ኣሜሪካ ኮሪልድ እዲኒልክ ኪዳኽ ደርብድ ሂዩማን ሄርዲ ሺራኽ ወክትዳሕ ስነድ ኣርእስታኽ ፍትሑኽ ምህነት ኣውሳም ትራንስ እርትርየ ኮሪል እቶቢል ካምል እዲኒል ጀረብ ዲነ ዱለትሊ እንተ እውን ኒሲናይና ድሀብ እምንሳኽ ኪዳኽ ኦዋይን ዲሲ እንሸቕነት ብሽራት ኡኖ ኩንከለኹን። ማረ ሽኻርቲ። መለመልማ? ማረ እምበ መለመል። ኣውሳም ጅሎርግን። ማረ ሽኻርቲ ሩኽ መለመል ሽኻሩ። መለመልማ? ማረ መለመል ሽኻሩ። ኣውሳም ጅሎርግን። ሽኻርቲ ሩኽ ማረ መለመል ማረ። ሽኻር እውን ከንቲባ። ናትክትክ። ድያዳ ሓብሬ ሺብ ተለፎን ባሕ ባሕ ላኽ ኦንኳ ላኽ ሌንጋ ሰኾተል የኽ ድሰሳ እርቤ ድሰጃ ኣንኩራን ድሰሰዳ ወርኮዶ ፌስቡክ ኢንስታግራም ደርብድ ወንቀረና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ኣርባዕተ ኣስመራ እየ ወፂአ። ኣነ ኣብ ዓዲ ሓውሻ እየ ነይረ። ካብ እንገላ ዝበሃል ዓዲ። እምባደርሆ እንዳኸድኩ። ውላድክን ቀቢርክን ኣብ መገድኽን ንውላድክን ክትስውኣ ድሕር ከይበልክን መስዋእቲ ናይ በዓል ቤትክን ተነጊርክን መስዋእቲ ናይ ኣሕዋትክን ኣሓትክን ተነጊርክን ክንስኽን። ኩንታል ተሸኪማ ሓንቲ ኣደ ካብ መኪና ከተራግፍ። ክዳን ውግኣት ከኣ ሓድሽ ደም ዓፍ ዓፍ እንዳበለ ኣብ ሩባ ወሪድና ጅፍጅፍ ኣቢልና። ኣነ ድየ ሓላው ሕዛኻ ከይደ ሜዳ ምሳኻ። ሰብኡትካ መጺኦም ቋልዑትካ ጸጊሞምኻ ኢልካ ምትራፍ የለን። ደቂ 4 ዓመት ተኾይኖም ቋልዑ ገዲፍካ ኢኻ ትኸይድ። ጉማይ ዳጉሻ ክበቁል። ኣሃይ ጉማይ። እዋይ ሳዕሪ መስል። ኣሃይ ጉማይ። ኣበይ ኣምሲኺ ብሰንበቴ ማጭሆት ማጭሆቴ። ሓቂ ኣነ እውን ከምዛ ዝመሃራን ዝድነቓን ዘለኹ ክቡራትን ክቡራንን ተኸታተልቲ ህድሞና ነባሪት። ካብ ቅድም ዝጸንሐት ርስቲ ናይ ኣቦታተይ ንኻልእ ኣይትልገስን በጀካ ንዓይ ብዕጽምተይ ክድኩዓየ ከስትየ። ሳላ ሓደ ልቢ፣ ሳላ ሓደ ልቢ። ዋው፣ የቐንየልና፣ የቐንየልና ማማ ሂማን። ኩልኽን ኣባላት ጉጅለ ባህሊ ባና ሓርነት ኣዝዩ ጥዑም ምሸት ኢና ኣምሲና። ከም ቀደምክን ኢኽን ዘለኽን፣ ሕጂ እውን ደጊመ ደጋጊመ ዕድመን ጥዕናን። እቲ ስድራ እንተሊኽን ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ ዘሎ ውፅኢት ክለኣሉ። እንኳዕ ደሓን መጻእክን። ንበራ። ንበራ። ከመይ ኣለኽን? ጽቡቕ። ደሓን ዘለና። ክቡራት ተኸታተልቲ መደብና፣ እዚአን እየን ኣባላት ባህሊ ባና ሓርነት። ኣነ ከም ዝዝከረንን ዘርከብኩሉን እዚ ኣዳራሽ ኣይኣኽለን እዩ ነይሩ። እቲ መወዳእታ እቲ ጉዕዞ ግን ነዚ ዘለናዮ፣ ነዚ ነዘንትወሉ ዘለና ናጽነት ንምብጻሕ ስለ ዝነበረ፣ ዝተኸፍለ ተኸፊሉ፣ እተን ዘለዋ ሕጂ ከመይ ነበረ ትዝክርኦ ዶ ንምባል ኢና ጸዊዕናየን ዘለና እሞ፣ እስከ ኣብ ሙሉእ ዓለም ኮይኑ እዩ እዚ ኩሉ ኤርትራዊ ብደርፍኽን፣ ብዕልልታኽን፣ ብተስፋኽን፣ ብሓቦኽን ኒሕ ሰኒቑ ዝተጋደለን ነጻነት ሃንቀው ዝብል ዝነበረ ህዝቢ እዩ። ሕጂ ነቲ ታሪኽ ከመይን ከመይን ኢልክን ኢኽን ናብዚ ተበጺሑ? በየናይ ገይሩ እዩ ኸ ተሰጊሩ? ኣዴታትከ ኣብቲ መስርሕ እቲ ከመይ ከመይ ገይረን እየን ክኢለንኦ ዝብል ነዚ ዛንታ እዚ ክሰምዕ ዝደሊ ብዙሕ እዩ እሞ፣ መጀመርያ ኣብቲ ውሽጡ ቅድሚ ምእታውና፣ ሽምክን ኣላልዮም እስከ ባዕልኽን። ብቀደም ኣብ ስተጅ ኮንካ ባዕልና ኢና ኣስማት ነላልዮም ነይርና፣ ድላይና ዓይነት ቅርጺ እንዳሃብና። ሎሚ ግን እቲ ህዝቢ ከክንዲ ምንታይ ነይረን ማለት እዩ። ምኽንያቱ ገና ጉባዝ ኢኽን ዘለኽን ሕጂ እውን። ብይማን እስከ ክንጅምር። ሕራይ፣ የቐንየለይ፣ ክብረት ይሃበለይ። ኣነ ኣብ ዓዲ ከለኹ መጸውዒ ሃይማኖት ተወልደ ይበሃል ነይረ። ሽም ሰውራ ኸኣ ሂማን ተወልደ ይብሉኒ። ብሂማን ተወልደ እየ ዝፍለጥ። ሂማን። ሂማን ተወልደ ይበሃል። ሕራይ ማማ። ቀጽላ። እሺ፣ ኣነ ኸኣ ኣዝመራ ተስፋይ ይበሃል። ኣነ ኸኣ ክብረት ፍስሃየ፣ ሳጓይ ከኣ ጓል ኣርባዕተ። ኳትሮ። ኳትሮ። ራይ። ኣነ ኸኣ ሃና መርኣዩ ይበሃል። ሽመይ ከኣ ብሜዳ ከለና ቀሺ ሃና እዮም ዝብለኒ። ቀሺ ሃና። ኣነ ኸኣ ኣልጋነሽ ስዩም እበሃል። ኣብ ሜዳ መጸውዒየይ ከኣ ጓል ስዩም። ጓል ስዩም። ኣነ ኸኣ ሓዋ ሓመድ ኑር እበሃል። ሓዋ ሓመድ ኑር። ኣነ ኸኣ ሂማን ኢያብ እበሃል። ሂማን። ጓል ፊደል ከኣ እጽዋዕ ነይረ። ጓል ኣባ ፊደል። እወ። መንቀሊ ንሳሕል ድሕረ ባይታ መንቀሊ እንተንገብር ጽቡቕ እዩ ነይሩ። ኣነ ኣብ ዓዲ ሓውሻ እየ ነይረ። በዓል ገዛይ ኣብ እንዳ ዓለባ ሰርሕ ምስ ነበረ ተጠቂሙ ከይዱ። እሱ ምስ ከደ ደቀይ የዕቢ ነይረ። ንኣሽቱ እዮም ነይሮም ሽዑ። እኽሊ ዓጺደ ድየ፣ ገዛ ለቕሊቐ ድየ፣ የዕብዮም ነይረ። ደሓር ምስ ተሓለለኒ፣ እዛ ሓረጉ ጀማሂር እሳ ነይራ፣ ናህና ሓፋሽ ውድባት ኢና ነይራ። ጓል ቀሺ ሓረጉ። ሕጂ ከይደ ናብኣ ንደንባ ከድና ምስ ከድኩ፣ ኣቲ ሓረጉ ብላ፣ እዞም ደቀይስ እምበር ዝብላዕ ስኢነስ እንታይ ክገብር እየ ገለ መለ። ቧእ! ዝብላዕ ስኢኖም ቆልዑ እወ። ክልተ ኣድጊ ሕሽ ክመጽእ ጽባሕ ትብለኒ። ክልተ ኣድጊ ሕጂ ሓሙተይ ሕጂ እንኸይዱ ጉምብሉ እንታይ ዝመስል ጉምብሉ 2 ኩንታል ኸውን ኣምጺ ካብኡ። እዞም ደቀይ ንዕኦም እንዳኣለኹ እመሃሩ ነይሮም ኣብኡ። ኣቦኹም ኣበይ ከይዱ ኢሎሞ ክመሃር ከሎ ንታደሰ፣ ኣቦይ እወ ሞይቱ ኢልዎ። ሞይቱ ኣቦኻ የለን ኣብዚ የለን። ደሓር መጺኡ ንዓይ እንታይ ይብለኒ፣ ሃናየ ይብለኒ። ኣቦይ መውዲ ሕጂ ይብለኒ። 1983 ሓሙሽተ ደቀይ ሒዘ ንሜዳ ከይደ። ኳትሮ። ኣነ ከኣኒ መውጽእየይ ዝወጻኹሉ ካብ ኣርባዕተ ኣስመራ እየ ወጺኤ። ሰብኣየይ ከኣ ተጋዳላይ ኮይኑ ክጋደል ወጺኡ ስለ ዝነበረ፣ ኣነ ከኣ ነዛ ሓንቲ ጓለይ ቆልዓ 3 ወርሒ ሒዘ ብ1981 ንሜዳ ከይደ። ደድሕሪ ሰብኣየይ ኣርኪበዮ ማለት እዩ። ኣረ ኣዝመራ። ኣነ ከኣ ብ1983 ካብ እንገላ ዝበሃል ዓዲ መረታ ሰበነ ሓምሻይ ርእሲ ኣርባዕተ ደቀይ ምስ ሓምሻይ፣ ኣነ ሓምሸይቶም ንሳሕል ወሪድና። በዓል ቤተይ ስለ ንሜዳ ዝኸደ ቦሊስ ስለ ዝነበረ ወታደር ከኣ ኣነ ካብ ጊንዳዕ እየ ቅድም ተበጊሰ፣ ግን ኣብ ዓዲ ስለ ዝቕመጥ ነበርኩ፣ ካብ ዓዲ ንዓዲ ንሳሕል ከኣ ኣርባዕተ ቆልዓ ሓምሻይ ርእሰይ። ኣርኪብክዮ? ኣርኪበዮ። ክወጽእ ከለኹ 82 ወርሒ 1 ወጽየ ማለት። ወርሒ 1 ወዲ 6 ዓመት ወደይ ሒዘ ማለት እዩ። ኣነ እንተ ደኣ ኮይነ ከዓኒ፣ 77 ሓዳርና ተመርዒና፣ በስመራ ሓዳርና ወጺና ነይርና ማለት እዩ። 77 ግን ሰብኣየይ ኣውቲስታ ነይሩ። ኣዲስ ኣበባ ገይሽ ስለ ዝነበረ ግን ብኮለኛ ገለመለ፣ ቁሩብ ኣብ ናይ ጸላኢ ኩነታት ኣይተበለን፣ ኣይጠዓሞን እቲ ምንቅስቃስ። ብኡ ከዓ ተወዲቦም ስለ ዝነበሩ ገድሊ ወፂኡ ማለት እዩ። ሕጂ ኣነ ግን ካብ 77 ክሳብ 78 እምባደርሆ እንዳኸድኩ፣ ተጋደልቲ እንዳረኸብኩ፣ እዚ ናይ በዓል ፍሒራ ደርፊ ክድረፍ ከሎ፣ ወራር ሰምሃር ክድረፍ ከሎ፣ ልበይ ጠቕላላ ምስ ተጋደልቲ ጸድፍ ነይሩ። ሓንቲ ቆልዓ ወሊደ ነይረ ንሰናይት ማለት እዩ። ምስ ሓማተይ ገዲፈያ ክኸይድ እደሊ ነይረ። ሓማተይ ግን በዛ ክዳነይ ሒዛ ጓል ክሕዝለይ እያ ትብለኒ። ሕጂ ቆልዓ ስለ ዝጸገመትኒ፣ ቆልዓ ሒዘ እምለስ፣ ነስመራ ምለስ፣ ዓዲ ወርድ፣ ነስመራ ምለስ እኸይድ ነይረ። ብዝኾነ መዓልቲ ኣኺሉ 78 ከረን ኩሉ ከተማታት ምስ ተሓረረ ከረን ወሪደ ማለት እዩ። ከረን ክወርድ ከለኹ ግን ጥንስቲ ብጽሕቲ ወርሒ ነይረ። ኣብ ከረን ካልኣይቲ ቆልዓ ወሊደ ምዝላቕ ኮይኑ ሳሕል ወሪድና ማለት እዩ። ኣፍዓበት ካብኡ ናቕፋ ከምኡ እንዳበልና ክሳብ ጀልሃንቲ በጺሕና ምድሪ ሱዳን ጸኒሕና ማለት እዩ። ብድሕሪኡ ከኣ ንሜዳ ኤርትራ ኣቲና። ካብኡ ምስ ባህሊ ተራኺብና ከኣ እዚ ሕጂ ከምዚ ኢልና ትርእዩና ዘለኹም ባህሊ ቀጺልና ከምዚ ኢልና ንጥፈታትና ነካይድ ነይርና ኣብ ሜዳ ማለት እዩ። ጽቡቕ። ሓዋ፣ መዓስ ኢኽን ሳሕል ወሪድኪ? ካበይ? ዞባና ዞባ ዓንሰባ እዩ። ካብ መለብሶ። ካብ መለብሶ ከረን ተሓሪራ ነይራ። ብከረን ደብዓት ወሪደ። እዚ በዓል ሰምሃር ገለ መለ ተተሓዚ ነይሩ። ምዝላቕ ከሎ። ከረን ምዝላቕ። እወ። ብከረን ደብዓት ኣትየ ኣብኡ ጸኒሐ ጸኒሐ ድሓር ወራር ምስ ኮነ ጀልሀንታ ከይድና። ህዝቢ ደብዓት ዝነበረ ጀልሀንተ። ምዝላቕ 78 ኢኺ ንሳሕል ወሪድኪ ማለት እዩ። እወ። ክልተ ደቀይ ሒዘ። ምስ ክልተ ደቅኺ? እወ፣ ምስ ክልተ ደቀይ። ሂማንከ? ኣነ ኸዓ 77 ከረን ምስ ተትሓዘት ኣቦይ ተሰሊፉ። ኣቦይ ምስ ተሰለፈ ደቀይ ሒዝክለይ ንሳሕል ወረዲ ምስ በላ ኣደይ ሓምሻይ ርእሳ ሒዛትና ኸይዳ። ሒዛትና ኣፍዓበት ምስ ኣተወት ካብ ኣፍዓበት ቤት ትምህርቲ ሰውራ ዝበሃል ኣሎ፣ ቆልዑት ቤት ትምህርቲ ሰውራ እትው እዮም። ንስኺ ኸዓ መዓስከር ኣለና ተባሂሉ ንዓና ቤት ትምህርቲ ሰውራ እትዮምና። ኣደይ ከዓ ንሳሕል ወሪዳ። ብድሕሪኡ ኣነ ቁሩብ ስለ ዘይጠዓኹ ናብ ኣደይ ኣትየ ማለት እዩ፣ ንጀልሃንቲ። ከምኡ እዩ ደሎ። ስጋዕ ሕጂ ከዓ እኒሀ ኣለኹ ምስ ብጾተይ ይነብር። ሕራይ ክቡራት ተኸታተልቲ መደብና፣ እቲ ፍሉዩ ዛንታ ጉጅለ ባና ሓርነት ናይዘን ኣዴታትና ዘብለና ኸኣ ሰብ ንውልቁ እዩ ዝጋደል። እዘን ትርእይወን ዘለኹም ግን መጀመርያ ኪዳነን፣ ብድሕሪኡ ከዓኒ ምስ ሓሙሽተ ርእሰን፣ ምስ ኣርባዕተ ርእሰን፣ ምስ ሽዱሽተ ርእሰን፣ ከምቲ ቅድሚ ሕጂ ዝበልናያ ንነጻነት ዝሓተትክዮ ኢለን ዘወፈያ ዝተወፈያን ብምዃነን እዩ እቲ ታሪኽ ኣብዚ ክቡር ዕለት እዚ ንዕአን መምረጺና። ሂማን ረኣይዋ፣ ካብተን ዝዓበያ በዓል ኣደይ ግደይ ድየን ነይረን? በዓል ኣደይ ግደይ እተን ዝዓበያ ዓበይቲ ኣንስቲ፣ ዓበይቲ ኣዴታት እየን ነይረን። ኩሎም ደቀን ኣብ ግንባር ዘሎ ኣብ ግንባር፣ ኣብ ክፍልታት ዘሎ ኣብ ክፍልታት ክንሰን፣ እታ ዝነኣሰት ካብአን ከኣ ሂማን ማለት እዩ። እዚአን ከም ሓንቲ ስድራ ኣብ ሓንቲ ገዛ ብሓንቲ ጻሕሊ ሓንቲ ልቢ ብሓንቲ ሳንቡእ እንዳተንፈሳ ከምዚኣ ኢለን ዓብየን። ስለዚ እዚ ኸኣ ኣመቂርዎ፣ እዚ ህይወት እዚ ኸኣ ነቲ ጽንኩር ኢለን መወዳእታ ዘይብሉ ጸበባታት ከስግረን ዝኸኣለ እዚ ምትሕቑቋፍ እዝን እቲ ዝኸፈልኦ ረዚን ዋጋን እዩ። ስለዚ ኣብዚ ክቡር ዕለት እዚ ዕድሜና ኣኽቢርክን ብምምጻኽን ብስም ኩሉ ተኸታታሊ ህድሞና ነባሪት ካብዛ ማእከል ኣስመራ ክሳብ ጫፍ እዛ ወሰናስን ዓለም ኮይኑ መደብና ዝከታተል ዘሎ ብልቢ እየ ዘመስግነክን። የቐንየልና። እወ። ንሕና እውን ብልቢ ነመስግን። እወ። ንዓይ ኣዴታተይ፣ ኣሕዋተይ፣ ብቐንዱ ኸኣ መጋድልተይ ብምዃነን፣ ክቡራት ተዓዘብትና፣ ኩሉ እቲ ዛንታ እግሪ እግረን ወይ ጎኒ ጎንና ስለ ዝነበራ፣ ብምሉኡ ኣነ ይፈልጦ እየ። ከም በዓል መንእሰይ ድሌት ማቴዎስ ግን፣ ካበየኖት ሓርበኛታት ከም ዝተወልዳ፣ እንታይ ታሪኽ ወለዶም ከም ዘለዎም፣ ንውሉድ ወለዶ ክሰጋገር ምእንቲ፣ እቲ ዝያዳ ከመይ ከመይ ነበረ፣ ካብ መንእሰይ ድሌት ማቴዎስ ኢና እቲ ሕቶታት እንታሽሙ ክንገብሮ። ስለዚ ድላይኪ እስከ ሕተትየን ሕጂ። እሰይ፣ ጽብቕቲ ዕድል እያ። እንቋዕ ደሓን መጻኽን መጀመርታ፣ ክቡራት ኣዴታትና። ዕድሜና ኣኽቢርክን ምምጻእክን ኣዚና ብልቢ ነመስግን። ታሪኽ እኳ ብዙሕ ግዜ ብዝተፈላለየ ኣንቢብካ ሓቲትካ ትረኽቦ እንዲኻ፣ ቀንዲ ግን እቲ ዝወዓሎ ከዕልለካ ከሎ እዩ ሓቅነትን መቐረትን ዘለዎ። ብኸምኡ ኣነ ኸኣ ዕድለኛ እየ፣ የቐንየለይ ይብል ኣብዛ ቦታ ምስታፈይ ማለት እዩ። መጀመርታ ግን ናብ ሕቶታትና ቅድሚ ምእታውናሲ፣ ታሪኻዊ ኣቃውማ ናይዛ ጉጅለ ባህልስ ከመይ ይመስል ከተዘንትወልና? እዋ፣ ሕራይ። ኣነ ዶ ዋላ ክጅምር? ሕራይ። ጽቡቕ። መጀመርታ፣ ከምዚ ጌርኩም ባና ሓርነትሲ ትንሳኤ ሕጂ ኢና ንትስእ ዘለና። ከምዚ ኢልኩም ጸዊዕኹም ኣብዚ ምጺእኹም ንዓና ከምዚ ዝኣምሰለ ውራይ ክትገብሩልና ኣዚና ብጣዕሚ ኢና ነመስግን። ምኽንያቱ ክንደይ ፈታዊ ክንደይ ደላይ እዩ ደለና ንሕና። ምስቲ ደላይናን ፈታዊናን ከኣኒ ኣብዚኣ ብኣጋጣሚ ተራኺብና ከምዚ ኢልና ክነዘንቱ ብጣዕሚ ዝሃብኩምና ዕድል ብኣይን ብውጸተይን ኣነ ኣጸቢቐ ዕግብቲ እየ ማለት እዩ። ክቕጽል ተኾይኑ ኣቃውማ ናይ ባና ሓርነት ተኾይኑ፣ ካከብ ዝነበርናዮ ማእቶት ኣብ ዓራርብ መቸም፣ ኣብ ዝኾነ ኢኻ ፋሕ ትብል፣ ፋሕ ኢልና ከዓ ካብቲ ደድ ዝነበርናዮ ቦታ ተጠርኒፍና ኣብ ዓራርብ ዓስኪርና ማለት እዩ። ሕጂ ኣብ ዓራርብ፣ 36 ኣዴታት ኢና ነርና። ከምዚ ሕጂ ሸውዓተ ከይተረፍና። ሕጂ እተን 14 ዝኾና ብሞት ተፈልየናና እየን። ገለ ገለ ካብኣተን ከኣኒ ህልዋት ኮይነን ኣብ ዞባታት ዝቕመጣ ኣለዋና ካብ ኣስመራ ወጻኢ ማለት እዩ። ሕጂ ግን ኣቃውማ ናይ ባና ሓርነት ግን 36 ክንስና ግን 36 ክእለት ነይርና ተልና እውን ንሓብኦ ኣይኮነን። ምኽንያቱ እዛ ጉጅለ እዚኣ ብሓድነት፣ ብፍቕሪ፣ ሓንቲ መብልዒኣ፣ ሓንቲ መስተይኣ፣ ኣብ ሓንቲ ህድሞ ኣንደር ኢና ንቕመጥ ነይርና ንሕና። ከምዚኣ ቆይማ፣ ሙዚቃ 83 ከድና እንዳ ብድሆ ተማሂርና፣ በብክልተ ቅያር፣ ክልተ ክራር፣ ክልተ ጊታር፣ ክልተ ሳክስፎ፣ እዚ ፍሉት፣ ኦርጋን ተማሂርና መጺና። ተማሂርና ምስ መጻና ሽዑ ወርሕን ክልተ ቅነን ወሲድልና ንኽንክእሎ። ሕጂ ቅድሚኡ ዝነበረ ክስታይ ግን ስንኩላን እዮም ድሃርሙልና ነይሮም ንዓና፣ ምስኦም ስለ ዝነበርና። እዋ። ኣብቲ ኣቋውማና መጀመርታ ሲ ሙዚቃ ስለ ዘይንኽእል ዝነበርና፣ ስንኩላን እዮም ድሃርሙልና ነይሮም። ሓር ግን ወርሕን ክልተ ቅነን ምስኦም ከይድና ኮርስ ሙዚቃ ወሲድና ተማሂርና መጺና። ድሕሪ ወርሕን ክልተ ቅነን ኣብታ መዓስከርና ኣብ ዓራርብ ምርኢት ኣቕሪብና ባዕልና። ሕጂ ኣብቲ ግዜ እቲ ብጣዕሚ እዩ ዝገርመካ። ምኽንያቱ፣ ህዝባዊ ግንባር ኣብቲ ግዜ እቲ ሓያል፣ ንኹሉ ደቂ ኣንስትዮ ይኹን ደቂ ተባዕትዮ ብድያድልዎ ማዕረ ንቕሓት ስለ ዝነበረ፣ ንዓና ኣንቂሑ፣ ምሂሩ፣ ወዲቡ ሙዚቃ ከም ንሃርም ገይሩና። ኣነ ሕጂ ኣብ ዓደይ ከለኹስ እንታይ ክራር እሃርም ነይረ ዋላ ሓንቲ። ኣብ ህዝባዊ ግንባር ግን እቲ ውድብና ሓያል ስለ ዝነበረ፣ ተማሂርና፣ ባዕልና ነብስና ክኢልና፣ መጀመርታ ማሕበር ሓረስቶት ዝበሃሉ ኣብ ዓራርብ መጺኦምና፣ ንመጀመርታ ምርኢትና ኣብ መመረቕታ ናህና፣ ናይ ሙዚቃ መመረቕታ፣ ባዕልና ደው ኢልና ውራይና የሕሊፍና ማለት እዩ። ስለዚ ከምዚኣ ትቕጽል እታ ባህሊ ይምልኣለይ ከኣ እዘን ብጾተይ። ደስ ዘብል ታሪኽ። እስከ መላኣ። ኣተሓሕዝኣ ብጣዕሚ ከምዚ ክትብሎ ዝጸንሐት ኣኽበረት ማለት እዩ። ከምኡ ይመስል እቲ መጀመርታ ፋሕ ኢልና ነርና፣ ድሓር ከኣ ተጠርኒፍና ማለት እዩ። ጠራንፋና ሕጂ፣ ብሄራት እንድሕር ደኣ ኮይነን ትግረ ነይረናና፣ ብሌን ነይረናና፣ በዓል ኣደይ ሻሹ፣ በዓል ክጁ ነይረናና፣ ብዙሓት ኢና ነርና። ብሄራት ከኣ እኹል ብሄራት ነይርና። ግን፣ ደቂ ተባዕትዮ ኣይነበሩናን፣ ብደቂ ኣንስትዮ ዝቖመት እያ ነይራ። መብዛሕትኡ፣ ንሃማደኤ ትውክል እያ ነይራ። ስቴጅ ክንሰርሕ ከለና ባዕልና፣ ናይ ደቂ ተባዕትዮ ኮይንና ክንዋሳእ እንተኾይንና፣ ሓረስታይ ኮይንና ንዋሳእ፣ እጀ ጠባብ ተኸዲንና፣ ወተሃደር ክንከውን እንተኾይንና፣ ክዳን ወተሃደር ጌርና፣ ሽጉጥ ዓጢቕና ንዋሳእ። ሕጂ ባዕልና ንባዕልና ኢና ነርና፣ ደቂ ተባዕትዮ እውን ኣይነበሩናን። ከምዚ ዝበለቶ ክብረት ከኣ ሙዚቃ ከኣ ተማሂርና ከኣ ነብስና ክኢልና፣ ብዘይ ጽግዕተኛ ማለት እዩ። ሙዚቃ ተማሂርና 83 መጺእና ከኣ ኣብ ቦታና ባዕልና ኣብቲ መመረቕታ ናይቲ ሙዚቃ ሲ ሙዚቃ እናሃረምና ኢና ምርኢት ኣርኢና ማለት እዩ። ተማሂርና ከም ዝመጻና እቲ ህዝቢ መመረቕታ ጌርና ማለት እዩ ኣብ መዓስከርና። ስለዚ እቲ ባህሊ ኣቃውምኡ ከምዚ ይመስል። እቲ ቅድሚ ሕጂ ግን መጀመርታ ክስረት ከሎ ኣብ ተፈላለየ ቦታ ማእቶት ኢልና ምስ ከድና ኢና በብዝነበርናዮ ምስ ዝነበሩ ምሳና፣ ባቆስ ዝነበራ ነቶም ተማሃሮ ካድር፣ በዓል ሓሊበት ዝነበርና ነቶም ዝነበሩ ውግኣት ንምዝንጋዕ ኢልና ዝጀመርናዮ እዩ። በብዝነበርናዮ ስዋ እናጸመቑና መዘናግዒ፣ ሎም መዓልቲ ንሕና ነዘናግዖም፣ ብኣስ ወርሒ ከኣ እሶም እቶም ውግኣት እቶም ሒሽ ሒሽ ዝበሎም መዘናግዒ ገብሩ ማለት እዩ። ካብዚኣ ተበጊስና ማሕበራዊ ጉዳይ ከኣ ኣብ ዝተፈላለዩ ቦታ መጺኦም ቸክ ክገብሩና ስለ ዝነበሩ፣ እንታይ ደኣ ኣርኢናዮም፣ ንሳቶም ዝመጹሉ ሰዓት እውን እንታይ ደኣ እዩ እዚ ባህሊ? ባህሊ ከኣ ትገብራ? እወ። ለይቲ ክትስንክታ ትሓድራ። ካብ ነፈርቲ ክሻ ማይ ኣጠልቂና ሓዊ እንዳጥፋእና። ቀትሪ ኣብ ትሕቲ ኣንደርግራውን ወይ ከኣ ኣብ ትሕቲ ግራብ ኢና ተሓቢእና ንውዕል ካብ ነፈርቲ። መዓስ መዓስ ደኣ ተርክባሉ? ነርክበሉ። ስዋ ንኣልኽ፣ ስዋና መስተይ እንተ ደኣ ኮይኑ ከኣ ውግኣትና ኣኪብና መዘናግዒ ኢልና ንገብሮ ከምዚ ይመስል። እምበኣር እዚ እተን ኣብ መዘናግዒ ከምኢታት፣ ኣንፈት ደለክን ባህሊ ክትቀውም ኣለዋ ኢሎም ከኣ ዓራርብ ምስ ተኣኻኸብና ባህሊ ቆይማ ማለት እዩ። ባህሊ ቆይማ እናማዕበለት እናማዕበለት ከኣኒ ብሃገራዊ መርሓ ሽም መጺእዋ፣ ባህሊ ባና ሓርነት ተባሂላ፣ ከምተን ኩለን ባህልታት ዝነበረን ኣሽማት ከኣ ሽም ተጠቒስዋ። ከምዚ እንዳበልና ኣብ ዝተፈላለየ ቦታ ከኣ ነርኢ ኔርና፣ ኣብ ደጀን ድዩ ኣብ ድፋዕ ድዩ። ስለዚ ከምዚ እንዳበለ ይኸይድ ነይሩ ባህሊ ባና ሓርነት ማለት እዩ መበገሲኡ። ብዝኾነ እቲ ዕላል እናቐጸለ ክኸይድ እዩ። ደድዮ ወሓድና። ተወሳኺ እንተልዩዋ፣ መጀመርያ ክትብገስ ከላ ክንደይ ነይሩ ቁጽሪ? በዓል መነመን ካብተን መሰረታውያን? እስከ እሱ ከኣ ጠቐሶ። እወ፣ ሕጂ ከምዚ ክብልኦ ዝጸንሓ ኩለን እንዲት ኣጀማምራ፣ ብዝያዳ ግን ኣጀማምራና ቤት ትምህርቲ ካድር እየን ዝያዳ ደርፍታትን ድራማታትን ሒዘን፣ በዓል ኳትሮ ማለት እዩ። ካብ ባቑስ። ካብ ባቑስ። ሕጂ ኣብኡ ምስ ረኣይዎ እዩ እቲ ዝያዳ ንዕኦም ክገብራ ዝኽእላ እየን ዝበሉ። ድሕሪኡ እውን ሓሊበት ዝነበራ ማእቶት ነይረን፣ ከምኡ ዝነበረ ነይሩ። ሕጂ ንሕና እውን ኣነ ብወገነይሲ ሓራስ ኮይነ ኣብ ባዶ ኣርባዕተ ሓራሳትን ጥኑሳትን ኣደ ቆልዑት ዓበይቲ ገለ ዝነበራ ጉጅለ እያ። ከምዚ ኣሎ ምስ ተባህለ ምስ ተጠርነፍና፣ ሕጂ ኣነስ ንእሽተይ ግጥሚ እየ ፈቲነ ኣትየ። በር ከም ደራፊት ከም ገለ ኣይኮንኩን ኣትየ። ሕጂ ንዕአን ግን ንዕአንሲ ግጥሚ ክህበን ኢለ። ሕጂ ንግስቲ ገብረሃንስ ትበሃል ነይራ። ኣይ ቀንዲ ደኣ እሞ እስኺ እንዲኺ እንታይ መሲልኪ ኢኺ ወረቐት ሂብኪ ትፋነዊ ኢላ ኣብኡ ስሒባትኒ ማለት እዩ። ብድሕሪኡ ተረኣኹ ግን ኣብኡ ደርፊ ማዕቢለ። ገለ ናይ ትግረ ደርፊ፣ ትግረ ስለ ዝኽእል ናይ ትግረ ደርፊ ባዕለይ ኣውፂኤ ባዕለይ ደሪፈ። ቀዲመናኺ እየን ኣትየን ጸኒሐን? ኖ፣ ኖ፣ በብዞባና ኢና ነይርና። ኣብ ጥርናፈ እዩ እቲ ካልእ፣ እዚ ዝብለካ ዘለኹ ባዶ ኣርባዕተ፣ እቲ ቤት ትምህርቲ ካድር፣ ባቑስ፣ እዚ ሓሊበት ንውግኣት ከዘናግዓ ኢለን ሙሉእ ለይቲ ጨፈፍ ክብላ ሓዲረን ምስ ብሕቖአን ክደርፋ ድሓድራ ነይረን። ካብኡ ከላ ክትካስስ ጸኒሓ መጎስ ትወጽእ ደርፋ እንድሕር ተደሪፉ። ስጋዕ ከምዚ እየን ነይረን። ሕጂ ድሕሪኡ ኣብ መደበር ሰሎሙና ተጠርኒፍና። እስካሉ መንቄሮስ ነይራ። ፀሃየ ብቾኒ ከድምዓ ይኽእላ እየን ምስ ተባህለ ኣብ ሓንቲ ጠርኒፎምና። ምስ ጠርነፉና ናይ ኣዋርሕ ሓንሳብ ጅምር ምስ ኣበልና፣ ገለ ተኣኪብና ምዕባለ ዝርእዩ ዝመፁ ገለ ከነርኢ ምስ ጀመርና፣ እዚአን የድምዓ እየን፣ ሙዚቃ ክመሃራ ኣለወን ተባሂሉ፣ ኣነ፣ ኳትሮ፣ ጓል ስዩም፣ ግደይ ደርጉ ትበሃል ነይራትና ተሰዊኣ፣ ምብራቕ፣ ስወእቲ፣ ኣጸደ ባዕላ፣ ፋጥና ድሪስ፣ ኣላ ፋጥና ድሪስ እውን ደራፊት ናይ ትግረ ናትና ዝነበረት እያ። ህይወት ኣፍሮ ስውእቲ፣ ጓል ኣዳነሽ ድራም፣ ፋጥና ስዒድ ድራም፣ ኣዳነሽ መብራህቱ ድራም። ሕጂ ኣብ ሰሰለስተ ወሲዶም ምስ መሃሩና ኣድሚዕና። ኣነ ሕጂ ብኡ መዓት ክርኳሕ ነይርኒ። ኣደ ቆልዓ ስለ ዝነበርኩ፣ እታ ቆልዓ ሓንሳብ ትኸልኣኒ፣ ሓንሳብ ሒዝክያ ኺዲ ተባሂለ ዝተመለስኩሉ እዋን ነይሩ። ኣብተን ወርሕን ክልተ ቅነን። ግን እንድሕር ጸኒዕካ ሒዝካዮ ዝኾነ ነገር ትገብሮ ስለ ዝኾንካ፣ ኖ፣ ኖ፣ እዚኣስ ክወጻ እየ ኢለ። ምስ ተመለስኩ ደሓን ተመለሲ ኢሎምኒ፣ ተመሊሰ። ስጋዕ ነታ ቆልዓሲ ፊዞርሞኒካ እየ ተማሂረ፣ ደሓር ኦርጋን ሒዘ። እንዳሃረምኩ ከለኹ ኣብዚ ሓዝላ እሞ፣ ከምዚ ቀጥ ኣቢለ ኣብ ላዕሊ ተሰቒለ ይሃርም፣ ከምዚ። ብኸምኡ ይመሃር። ለይቲ ኸዓ ከይትወጸኒ፣ ቀትሪ ኣብዚ ኣስራ፣ ኣብዚ ኣሲረያ ኮለል ትብል ንሳ፣ ስቕ ኢለ ሃርም። ገሊኤን በዓል ጓል ኣርባዕተ ዕረፍቲ ንእሽተይ ተላተን ይወስድኣ፣ በዓል ጓል ስዩም ከምኡ። ሕጂ ነታ ቆልዓ ዋላ ለይቲ ኣስራ ነይረ። ምኽንያቱ ከነዕርፍ ንእሽተይ እንድሕር ደሊና፣ ዕረፍቲ ዝበሃል ኣይነበረናን። ሕጂ እዚ መኸተ እዚ፣ በቃ፣ ካብ ኣተናዮስ ወጺእናዮ ኸዓ። ተማሂርና፣ ተማሂርና ምስ መጻና፣ ወዲእና፣ ከምዚ ዝብለኻ ዝጸንሓ ነይሩ፣ ምርኢታት ከነዳሉ ገለ ገለ ምስ ጀመርና፣ እቲ ጉጅለ ብድሕሪኡ ኣጸደ ብጣዕሚ ንፍዕቲ እያ። ጎይትኦም ኣለም እውን ነይሩ ምሳና። ሕጂ ኣነ ክደርፍ ከለኹ እሱ ይድሕዘለይ ነይሩ ፊዞርሞኒካ። ዑደት ክብገስ ኣለወን ተባሂሉ። ዑደት ክብገስ ኣለወን ምስ ተባህለ ንዑደት ተበጊስና። ዑደት ኣብ ድፋዕ ንሕና ዘይኣተናዮ ድፋዕ የለን። እወ፣ ሕጂ እታ ኣብ ኣቋውማ፣ እታ ኣቋውማ እንዲና ዘለና ሕጂ ጽቡቕ ኣለኽን። ሕጂ ድሮ ክንደይ በጺሕክና ኣለኽን ብቁጽሪ? ክንደይ ትኾና? 36 ኢና። ክትጅምራ ከለኽንሲ 36 እዩ። ኩልና እንዲና ተኣኪብና ካብ ኩሉ ዞባታት ከምዚ ዝብለካ 36 ሰባት ኢና። ምናልባት ክትጅምሪ ከለኺ ማማ ሂማን ብግጥሚ ብምጽሓፍ ኢኺ ጀሚርኪ፣ ሽዑ ደርፊ ጀሚርኪ። ኣነ ደኣ ክኢለ ኢለ እየ፣ ኣይሲ ግጥሚ ክህበን፣ እዋ። ግጥሚ ሂበየን። ደራሲ። ሽዑኡ ንዕ ደኣ፣ እስኺ ባዕልኺ ዘይትገብርዮ ንምንታይ ኢላ፣ እዛ ከምዚ ዝብለኪ ንግስቲ፣ ኣብኣ ኣትየ ኣብታ ባህሊ። ኣይሰነፍኩን ከኣ። ክኢልክያ። ክኢለዮ። ናይ መጀመርታኻስ ዝበዝሕ ግዜ ኣይርሳዕን እዩ። ናይ መጀመርታ ትጽሕፍዮ ዝነበርኪ ግጥሚ ወይ ደርፊ ከመይ ድመስል ነይሩ? ገለ ክትብለና እስኪ ካብኡ። ገሊኡ ንውድእ፣ ገሊኡ ቀውድእ፣ ገሊኡ ገለ፣ ግን ዘቀናብረልካ ሰብ ከኣ ስለ ዘለዉ፣ ቀጥታ ኢና ንሕና ምስ ስንኩላን ርክብ ስለ ዝነበረና፣ እሶም እዮም የዕርዩልና ነይሮም። ዜማ ንባዕሉ ንድርብ ዝግብኦ ንኣዝማች ትደርፍዮ። እሶም ግን ኣመዓራርዮምና፣ ናይ ብሓቂ ስንኩላን እዮም ኣመዓራርዮምና። ብድሕሪኡ ግን እታ ትቕጽል እንድሕር ሂብካኒ፣ እዘን ኣዴታት እዚአን ነናተን ህያብ ኣለወን፣ ነናተን ክእለት ኣለወን። ብኸመይ ይመስለካ? ንሕና ናይ ረቡዕ ከምዚ ስዋ ጌርካ ምሸት ምዝንጋዕ ገለመለ ነይሩና። ኣብኡ ኣዝመራ ናታ ተምጽእ። ባህላዊ እዩ እቲ ስራሕና። ከምኡ ክብለካ ኸዓ ስዋኣት ኣለዋና፣ በዓል ኣደይ ምሕረት፣ በዓል ኣደይ ግደይ ሰይቲ ሓኪም፣ ኣደይ ሻሹ እውን ሕጂ ቁሩብ ክስታይ ኮይና እምበር፣ ባዕላ ትገጥም፣ ባዕላ ትዝይም ብሌነይቲ ነይራትና፣ ዓባይ ሰበይቲ። እዚ ዝብለካ ዘለኹ ዕድመ እተን ዝዓበያ ኣዴታት እየን። ሕጂ ኣብቲ ናይ ረቡዕ ብውርዝይና ነቲ ሒዝናዮ ዘለና ኣብ ከምዚ ከምዚ ይግበርን እዩ፣ ኣብ ከምዚ ከምዚ ይክደንን እዩ፣ ኣብ ከምዚ ከምዚ ግበራ ዝብላና ነይረናና። ምስቶም ኣለይትና ማለት እዩ። ንሕና ሕጂ ነናትና፣ ነናትና፣ ነናትና ምስ ገበርና ብውድድር መጺኡ ኣብቲ ስራሕ። እንዳ ሙዚቃ፣ እንዳ ድምጻውያን፣ እንዳ ድራማ፣ እንዳ ድራማ ሎም ረቡዕ ደቕረብኣ፣ ጽባሕ ከኣ ካልእ ኣቕርባ፣ ድሕሪኡ ካልእ። ሕጂ ኣጸደ ኣብዚ በላሕ እያ፣ ብጣዕሚ እያ በላሕ። ንዕኡ ትእክቦ እሞ ገለ ነገር ትምህዝ። ሕጂ ከም በዓል ሃና፣ ከም በዓል ኣዲ ምሕረት ከም ዝብለካ ዘለኹ፣ እስኪ እዚኣ ከመይ እያ ነይራ ትብለን። ምኽንያቱ ባህሊ፣ ኣነ ባህሊ ፈልጥ እየ እንተኢለካ ሓሳዊት እየ። እሰን ግን ብስነ ስርዓት ይነግርኣ፣ ስቕ ኢላ እያ ትቐድሕ። ብምሉኡ እቲ ናይ ባህሊ ዝነበረ ካባና ፈልፈለ እዩ። ገለ ገለ ኸዓ ዝግጥሚ ዝህቡና ነይሮም፣ ድርሰት ዝህቡና ነይሮም። ኣብኡ ማለት እዩ፣ ኣብቲ መንጎ። ሕጂ ንባዕሉ ወዲ ኣለም እሱ ግጥምን ዜማን፣ ኣጸደ መስፍን ግጥምን ዜማን። በዓል ኣደይ ኣምና ዝበሃላ ንዓይ ጓል 60 ዓመት እያ ሂባሃኒ ግጥሚ እዛ ትግረ። ደሽና ሻዕቢ ትብል ትግረ። ጓል 60 ዓመት ኣብቲ እዋንቲ። እታ ግጥሚ ኣምጺኣታ ክትደርፍያ ኣለኪ ኢላሃኒ፣ ዜማ ሰሪሐ ባዕለይ ይደርፋ ኣለኹ። ስጋዕ ሕጂ ተብልዓኒ። ትዝክርያ ዶ? በቃ፣ ዝክራ እየ። ሕጂ ከምኡ ነይሩና። ነናተን ኣብዚ ገዛ እዚ እንድሕር ቀዲሕካየን ኩለን እየን ዝቕድሓ። ምኽንያቱ ሳለና እቲ ውሽጥና፣ እቲ ዝጸንሐ ኸዓ ካብ ባህልና ኢና ንብገስ። ካብ ካልእ ኣይኮናን ንሕና ተበጊስና። ሕጂ ከምዚ ዝብለካ ኣደይ ግደይ ሰይቲ ሓኪም ደራፊት ናትና ነይራ። በዓል ግደይ ፍኝዕ ዝበሃላ እውን ነይረናና፣ ተባዕታይን ኣንስታይን ኮይነን ዝቕጽላ ኣላ እውን ብህይወት። ሕጂ ከምዚ ኮይንና ኢና ነዚ ባህሊ እዚ ኣቑምናዮ። ብድሕሪኡ ግን ስሩዕ ባህሊ ቆይሙ። እንታይ እንታይ ይመጽእ ድሕሪኡ፣ እንታይ እንታይ ይግበር ድሕሪኡ፣ ከም ሰብና ኮይንና ማለት እዩ። ብዙሕ ስነ ጥበባዊ ስራሓትን ታሪኽን ዘለክን ኣዴታት ኢኽን። ቅድሚ ናብዚ ስነ ጥበባዊ ስራሓት ምኻድና ግን፣ ኣብ ጉዕዞ ቃልሲ ንናጽነት ዘይከሓድ ኣበርክቶ እዩ ነይርክን። ኣብ ልቢ ኩሉ ተጋዳላይን ህዝብን ዝሰፈረ ኸኣ ብዙሕ ስራሓት ኣበርኪትክን ኢኽን። ኣብቲ ካብ ስነ ጥበባዊ ስራሓት ወጻኢ፣ ኣብቲ ናይ መዓልታዊ ናብራ፣ ማእቶት፣ ስራሕ፣ ሓድነትክን ከመይ ነይሩ? ተሳትፎክን ከመይ ይመስል ነይሩ? ማማ ሂማን ብኣኺ ክንጅምር። ሕራይ የቐንየለይ። ተሳተፍና ናይ ብሓቂ ጽቡቕ ነይሩ። ከምዚ ዝበሃል ዘሎ ቁጽርና 36 ኣዴታት ከለና ክንዲ ሽዱሽተ እውን ኣይንኸውን ኢና። ፍቕርና ፍሉይ ፍሉይ ዓይነት እዩ። ዋላ ሕጂ እውን ካብ ባሕሪ ከብድና ኣይለግስን እዩ። ኣነ ክጸግብ እንድሕር ኮይነ ኣዝመራ ንዓኣ ኣፋ ገዲፋ ንዓይ ትበኒ። ኦይ፣ ሂማንስ ኣይበልዐትን እሞ ኣነ ይኣኽለኒ ኢላ ትገድፈለይ። ከምቲ ፍቕሪ እቲ፣ ከምቲ ስራሕቲ እንድዒ ኣብ ዓለምስ ኣሎ ክብሎ እውን ኣይክእልን እየ። ፍቕርና ፍሉይ እዩ ነይሩ። ሓንቲ መሶብና፣ ሓንቲ ድስትና፣ ሓንቲ ፊስቶና እያ። ደቅና ኸኣ ኣደይ ክስቶ እንድያ እዚኣ፣ ኣደይ ክስቶ እንድያ ኣይብሉናን እዮም ኣዴታትና መጽየን። ብኣለይቲ እዮም ዝግደፉ ደቅና። እዋ ኣደይ መጽያ ኢሎም ኣይብሉን። ኣዴታትና መጽየን ንዓና ረኺቦም ሽዑ ናብታ መመደቀሲ እዮም ዝኸዱ። እቲ ፍቕሪ እቲ ክዝክሮ ብንኡ ቃል እዩ ዝሓፅረና ኣነ። ብፍሉይ ፍቕሪ እዩ ነይርና፣ ፍሉይ ፍሉይ። ግን ከምዚ ኢልኩም ምቕራብኩም መድህኔ ኣለም ክብርን መጎስን ይሃብኩም ንዓኹም እየ ዝብል ቃላት ይሓፅረና ኣነ ክዝክሮ ከለኹ። ሓቅኽን ኢኽን ማማ ሂማን፣ ብፍላይ ኣብቲ ዝመረረ ግዜ ከምዚ ዓይነት ፍቕሪ ወይ ሓዊ ክትረክብ ተዘካሪ እዩ ወይ ደየገርም ኣይኮነን። ማማ ሃዋኸ ከመይ ትዝክርኦ? ዝነበረ ተሳትፎኽን ኣብ ሕድሕድክን ዝነበረ ፍቕሪ? እቲ ምስ ተኣከብና፣ ምስ ተጸዋዕና፣ ሓደ ምግብና ኮይንና ማእቶት ንኸይድ፣ ከባህሊ ንገብር። ኣብ ኩሉ ስራሓት ኣይንተርፍን ኢና። ናይ መዓስከር ንሕና ባህሊ ኮይንና ተሪፍና ኣይንፈልጥን ኢና። ኣብታ መዓስከር ሰርሕና፣ እታ ቦታና ንኣቱ፣ እቲ ስራሕና ንሰርሕ። ገለ ገለ ክእለት ዝነበረን የውፅኣ፣ ንሕና ኸዓ ምስአን ንከውን። ንዋሳእ፣ ኣነ ሕጂ ተዋሳኢት እየ። ተዋሳኢ ነይርኪ? ኣናውስተር እየ። እሞ ብዝያዳ ሳልሰይቲ መንበር ክንወስኽ። ንቀያየር ቦታ። ሕጂ፣ ክቡራት ተኸታተልቲ መደብና፣ ኣዴታትና ይትረፍ ሓላፍነት ገድልን ቃልስን ተወሲኽዎ፣ ኣብዚ እውን ድርብ ሓላፍነት እዩ ዘለወን። ውግሕ ካብ ትብል ክሳዕ ትዓርብ፣ ኣዴታት ኣብ ጽዑቕ ስራሕ ምንባይ ናይታ ስድራ፣ ኣደ የላን መብራህቲ የለን። እዚ እንዳሃለዎ እንከሎ ገድሊ ተወሲኽዎ፣ እዚ ማእቶት ዝብልኦ ዘለዋ እንታይ ምዃኑ ኣብ ውሽጡ እትው ኢልና ምእንቲ ከነዕልል፣ እንደገና ተመሊስና ንዓኣ ኢና ክንሓተን። ሕጂ ማእቶት ማለት ከመይ እዩ? እንታይ እዩ እቲ ማእቶት? ኣዴታት፣ በዚ እቲ ምግዳል ኣሎ፣ እቲ ሓለዋ ኣሎ፣ በዚ እቲ ስነ ጥበብ ከም ነብሲ ወከፍ ጉጅለታት ገድሊ፣ ኣባላት ጉጅለ ባህሊ ይኽን፣ እቲ ተደራቢ ማእቶት እንታይ እዩ? እቲ ቆልዓ ምዕባይ ድሮ ተወጊኑ እዩ። ቆልዓ ይውለድ፣ ከም ነብሲ ወከፍ ተጋዳላይ ወይ ንቤት ትምህርቲ ሰውራ ኸይድ፣ ወይ ከኣ እሱ እቲ ህፃን እውን ተጠርኒፉ ይነብር። ምኽንያቱ እቲ ዝዓበየ እቲ ሃገራዊ ቃልሲ እዩ። ሕጂ እቲ ሓድነት፣ እቲ ፍቕሪ ሓይሊ ናይቲ ውድብ እዩ። እቲ ማእቶት ግን እንታይ እዩ? ከመይ ማእቶት ኣብቲ መዓስከር ወይ ውሒጅ፣ መካይን ክኣትዋ፣ ውሒዝ ይደፍኖ፣ ኣብኡ ንወፍር፣ ዕንጨይቲ ንኸይድ፣ ኣብ ኩሉ ኢና ንዋፈር። እዋ። ሕጂ እንታይ ድዩ፣ ማእቶት እዚ ጉጅለ እዚ ሲ፣ ዳርጋ በድራጋ እዩ ዝሰርሕ ነይሩ። ንሕና ሲ፣ ዋላ ባህሊ ደኣ ንኹን እምበር፣ ባህሊ እየን እዚአን እሞ ካብዚ ክተርፋ፣ ካብዚ ክተርፋ ድብለና ሰብ ኣይነበረን ንዓና። ለይቲ ትልምምን ንሓድር፣ ወጋሕታ ከዓ እንድሕር ማካይን መፅየን፣ ንኣብነት ሕጂ ቁጠባ ሒዘን ቶሚን ተመፅየን፣ ከነራግፍ ንኸይድ። ተራግፎ ባዕልኻ? ነራግፍ ባዕልና። ክንዲ ሰብኣይ ክንዲ ኩንታል ሰበይቲ ኣብዚኣ በቃ ኮይንካ ተሸኪምና፣ እዋ፣ ኩንታል ኣብዚኣ ተሸኪምና ነራግፍ ቶሚን። ብድሕሪኡ እንድሕር ሓለዋ ኣሎ፣ ኣብዚ ከዓ ዕጡቓት ኢና ነርና ንሕና። ካብ 85 6 ወርሒ ታዕሊም ወሲድና ዕጡቓት ኢና ነርና። ዋርድያ ከዓ ንወፅእ ሓለዋ። ገዳይም ንኸይድ፣ ወርወርና ኣንደርግራውንድና ድኸውን መስርሒ ህድሞና ባዕልና ኢና ሰሪሕናያ ንሕና። ህድሞና እንዳ ሙዚቃ ምስ ማዕበልና ነብስና ክኢልና ኣብ ምህራም ኣብ ምድራፍ ካልእን ምስ በጻሕና፣ ህድሞ ካብ ገዳይም ዝበሃል ቦታ መንገዲ 2 ሰዓትን ገለን ድኸውን ካብ ወርወር ኣዕኑድ ተሸኪምና ንዓራርብ ንመጽእ ነርና ኣብቲ ማዓስከርና ማለት እዩ። ሕጂ በቲ ንሕና ወፊርና ደምጻእናዮ ምስ ማሕበራዊ ጉዳይ ተሓባቢርና ንሕና ህድሞና ሰሪሕና። ስለዚ እዚ ባህሊ እዚ ባህሊ ጥራይ ኣይኮነን ዝገብር ነይሩ። ባህሊ ዳ ቀሊል፣ ባህሊ ዳ ትልምምድ ኣቢልካ ትድቅስ። ንሕና ግን ኣብቲ ግዜ እቲ ድቃስ ዝበሃል ኣይነበረና። ንሕና ከምዚ ኣላ፣ ውሕጅ እዚ በዓል ዓይተዋይ ትፈልጦ ኢኻ። ዓይተዋይ ሕጂ ማይ እንድሕር ሃሪሙ ከመይ ድብሕጉጎ እቲ ቦታ። መሻርፍና ከዓ ብኡ ስለ ዝኣቱ፣ ዋ፣ መንዕነ በላ ተባላሽ ኢሉ እዚ መገዲ መንዕነ ወፈራ ንበሃል ንኸይድ ንወፍር። ጽርግያ ተዕርያ። ጽርግያ ንዓሪ። ስለዚ ሲ እቲ ኣበርክቶ ናይቲ መደበር ሰሎሙና ድነበረ ሲ ኣካል ናቱ ስለ ዝኾንናስ ካብኡ ድፍለ ክስታይ ሲ ይነበረና። ልክዕ ከምቲ እሱ ደበርክቶ ከምኡ ከዓ ነበርክት ነርና ንሕና። ዑደት ተኾይኑ ከዓ ንኸይድ። 3 ወርሒ፣ 4 ወርሒ፣ 6 ወርሒ ኢና ጠፊእና ንመጽእ። ምክንያቱ ኩሉ ቦታ እንድሕር ክንበጽሕ ኮይንና። ምሽና ኸኣ ንመጽእ። ደቅና እውን ከምዚ ዝበልካዮ ነይሮምና እንድዮም ህጻውንቲ። እቶም ዝኣኸሉ ወዲ 7 ተኾይኖም ምሳና ኮፍ ኣይብልን እዩ ቆልዓ። ቤት ትምህርቲ ሰውራ እዩ ድኸይድ ከምዚ ዝበልካዮ። እቶም ናእሽቱ እዮም፣ እቲ ድጠቡ ገለ እዩ ምሳና ትተርፍ እምበር፣ ካልእ ኣብ ቤት ትምህርቲ ሰውራ እዩ። ሕጂ ከም በዓል ድልየት እዞም መንእሰያት፣ እዚ ሓድሽ ወለዶ እንታይ ጼርካ እዩ ኣብዚ ተበጺሑ? ከም ሰብኣይን ሰበይትን ኮንክን ትሰርሕኦ ማለት እዩ እቲ ማእቶት፣ እቲ ኩንታል ተሸኪማ ሓንቲ ኣደ ካብ መኪና ከተራግፍ ተራእዩ ይፈልጥ፣ ተገይሩ ይፈልጥ። እዚ ዝተገብረ ዘይተዘንተወ ኢና ከነዘንትዎ ደሊና። እሞ ሕጂ እስከ እቲ በዓል ሓሊበት፣ በዓል ዓራግ፣ በዓል ኣብ ኩሉ እንታይ ኢኽን ትገብራ ኣብኡ? ሕራይ፣ ኣብ በዓል ሓሊበት ድዩ? ገሌና ሕሽክብ፣ ገሌና ባቆስ፣ ገሌና ናቕፋ፣ ኣብ ዝተፈላለየ ቦታ ማእቶት፣ ክሳዕ ግዜ ናጽነት ማእቶት ድበሃል ወፍሪ እዩ። ወፍሪ እታ ጉጅለ ብጉጅለ ተመሪሓ ማለት እዩ። መሳርዕ ኣለዋና። መሳርዕ 12፣ 10፣ 13 ሰብ ትሕዝ። ብኡ መሰረት ከኣ ጉጅለ ከኣ። ሕጂ እታ ጉጅለ ከኣ 30ን ገለን ሰበይቲ ሒዛ ክሳዕ መራፊት፣ ክሳዕ ሰዋኪን ኣብ ጋራጅ ማለት እዩ። ጋራጅ መንግስቲ ኤርትራ፣ ሰውራ ኤርትራ ማለት እዩ። ኣብ በዓል ሓሊበት ሪኢኺ ኣለኺ፣ መጎጎ ንስንክት። እንዳ ቅጫ ድበሃል ከኣኒ ቁሩብ ሒሽ ድበሎም ከኣ እንዳ ቅጫ ዝበሃሉ ከኣ ካብታ እንጀራ ንስንክተላ ከኣ ፍንትት ዝበለት መዓስከር ከኣ ንገብር። ኣብኡ ከኣ ናይ ቅጫ ከኣ ተመዲብና ከኣ ቅጫ ንገብር። እቶም ሒሽ ድበሎም ብሕቖ ቆምጥዑልና። ብሓንቲ ኢዶም ብሓንቲ እግሮም ኣባላት ማለት እዩ። ካብቶም ውጉኣት። እቶም ዘይሓሾም ከኣ ኣብ እንዳ ጣይታ ዓራት ድሓዙ ከኣ እንጀራ። እንጀራ እንዳፈትፈትና ቦጅቦጅ እንዳገበርና፣ ድስቲ ሙሉእ መግቢ ብኣደስ ዝተሰርሐ ጌርና፣ ከከም ዝሰማምዖም ጌርና ንዕድሎም። ንውጉኣት ማለት እዩ። ውጉኣት ክዳውንቶም ኣውፂና ከዓኒ መዓልቲ ጌርና ብሩባ ወሪድና ከኣ ክዳን ውጉኣት ንሓጽብ። ክዳን ውጉኣት ከኣ ሓድሽ ደም ዓፍ ዓፍ እንዳበለ ኣብ ሩባ ወሪድና ጅፍጅፍ ኣቢልና ሓጺብናሎም ንመጽእ። እዚኦም እቶም ብጾትና ዝተሃሰዩ ማለት እዩ፣ ዓራት ዝሓዙ። እቶም ደሓን ዝኾኑ ግን ብሓንቲ ኢዶም ብሓንቲ እግሮም ከኣ ምሳና ወርዱ ሩባ። ስለዚ ካብ ሩባ ማይ ወሪድና፣ ምስ ኣባላት ከይድና ዕንጨይቲ ውሪድና ኢና ዕንጨይቲ፣ እንታይ ሽሙ መጎጎ ንኣጉድ፣ እንጀራ ንስንክት። ለይቲ ኒን ትመጸና። ኣንቶንዮቭ ማለት እዩ ኒን። ኒን ማለት ነፋሪት ትድብድብ፣ ብለይቲ ትድብድብ መብራህቲ ሪኣ ማለት እዩ። እወ። ኣብዚ ክሻ ማይ ኣጠልቂና ጸኒሕና ክሻ ኣሎ ናይ ወዲ ዓከር ድመጾ፣ በቲ ክሻ ጌርና ግብ ነብሎ። መሊስና ከም ብሓድሽ ከነንድዶ ነምሲ። ምስ ከደት ሓሊፋ ተባሂላ ትኸይድ። ቀትሪ ሚግ ትመጸና፣ ደብዳብ ነፈርቲ። ካብኣ ከዓኒ ቆልዑ ንኣሽቱ ኣብ ኣንደርግራውንድ፣ ኣብ ትሕቲ ዓዳይ፣ ኣብ ክሻፋት ዘይብሉ ከዓኒ ተዓሺግና ንውዕል። እተን ደሓን ደሓን ንኽእል ንኽእል ከኣ ሽዑ ንኣሽቱ ኢና፣ መንእሰያት ኢና፣ ከምዚ ክብሎ ዝጸንሐ መጺጽ ኣይፍለጠናን እዩ። ዋላ ነፋሪት በዚ ትሕለፍ ከይዳ ኢና ንብል። ንእሽተይ እንድሕር ኣንቆልቁል ኣቢላ ከይዳ ኢልና መጺና ኣብ ስራሕና ኢና ንኣቱ። ወዲ ዓከር ንለውስ፣ ዘይተኣደነ ወዲ ዓከር ንላፉ፣ ላፋ ጌርናሉ ንውዕል። ቀትሪ ከዳዲናዮ ብጉንብሕ ጉንብሕ ክሻ ተኸዲና ካብ ፈውሲ ክሻፋ ማለት እዩ። ብጉንብሕ ጉንብሕ ቦታና ንኸይድ። ስለምንታይ? እተን ተሓቢአን ዘለዋ ብጾትና ከይነኽሽፈን ምእንቲ ካብቲ ዝወዓልናዮ ካብ ፋቴራ ክንሰርሕ ዝወዓልና ንኸይድ። ምሸት ኣቲና ሰዓት 6 ዓይኒ ምስ ሓዘ ኸኣ ሓዊ ነንድድ። ነቲ ሓዊ ሪኣ ትድብድብ ከኣ ትመጸና። ንዓኣ ከኣ ንተቃውሞ ኣለና ከኣ ክሻ ጌርና ከኣ ደጥፍኦ ማይ ጌርና። ስለዚ እቲ ማእቶት ዝበሃል እዚ እዩ። ኣብ በዓል ሰዋኪን፣ መራፊት፣ ኣብ በዓል ሂምቦል ከኣኒ ጨንፈር ናይ ምውፋራት እዩ ከኣ እዚ ከኣ። ምውፋር ከኣኒ፣ ኣውቲስት ብጾትና ከኣ ዕጥቂ፣ ስንቂ ዝጽዕኑ ብጾትና ኣለዉ። ኣውቲስቲ። ኣውቲስቲ ሙሉእ ለይቲ ከኣ እሳቶም ከኣ ካብ ነፋሪት ክኸዱ እዮም ድሓድሩ። ለይቲ እዮም ክኸዱ ድሓድሩ። እወ። መብራህቲ ሪኣ ከምቲ ናህና መብራህቲ ሪኣ ከይትድርብየሎም ብለይቲ እንዳዓሸጉ፣ እንዳተሓብኡ፣ መገዲ እንዳረኣዩ፣ ቀትሪ ክሻፋ ማኪና ዝሓለፈትሉ ከይረአ እሾኽ ገይሮም እንዳጣፍኡ ዕርብ ብሎም ኣብ መገዲ። ጸሓይ ዕራብ ኣትዉ። ኣትዮም ክበልዑ ስለ ዘይክእሉ ብጾት ኣዴታት ንሕና ማእቶት ኣለዋ። በቃ እቲ ማእቶት ዝበሃል ንሱ እዩ። መግቢ ኣዳልየን፣ ሕምባሻ ሓምቢሸን፣ ጸብሒ ሰሪሐን ፈትፊተን የጽንሓሎም። ትድርር ትድርር ኣቢሎም ንእሽተይ ሰዓት ይድቅሱ ማለት እዩ። መሊሶም ወጋሕታ ከኣ ኣብቲ ድብጻሕ ቦታ በጽሑ። እቲ ቃልሲ ከምዚ እንዳበለ እዩ ዝኸይድ ነይሩ፣ መድረኽ ብመድረኽ። ሕጂ እቲ ማእቶት ዝበሃል ከምኡ እዩ። ቤት ምሰውራ እውን ንኸይድ ነይርና ናብ በዓል መጺጽ። ቤት ምሰውራ ከኣ ንኸይድ። ቤት ምሰውራ ከኣ ኣለዋ፣ ኣለይቲ ኣለዋ እንድየን ብፍሉይ። ኣብኡ ከኣ ከም ስርዓት ከኣ ንሕና ከኣ እንጀራ ድስንክታ፣ ምግቢ ዝገብራ ከኣ ኣለዋ ካባና ማለት እዩ። በጀካ እቲ ባህሊ ማለት እዩ። ባህሊ ከኣ ልክዕ ከምቲ ኣብ ማእቶት ደለዋ ከኣ ባህሊ ከኣኒ ኣብቲ መዓስከር እቲ ዝግበር እንዳገበረት ከኣ ትወፍር። ዝተባህለቶ ወፈያታት ዝተዋህበቶ መልእኽትታት ኣብጺሓ ትመጽእ። ድፋዕ ድዩ ደጀን ድዩ ኣብ ከምዚ ቦታ ክንከይድ ኢና ከምዚ ኣለና ምርኢት ተተባሂሉ ከኣኒ ዕርፍቲ ገለመለ ዝበሃል ነገር የለን፣ ምኽንያት የለን። ኣነ ንባዕለይ ዕርፍቲ ሰብኣየይ መጺኡ ኣውቲስታ እዩ ነይሩ። ዕርፍቲ ትበሃል ኣብ ህዝባዊ ግንባር ከኣኒ ቅድም 7 መዓልቲ ነይራ፣ ደሓር 2 ሰሙን ነይራ፣ ደሓር ወርሒ ኮይና፣ ከምዚ እንዳበለ እዩ ዝኸይድ። ሕጂ ኣጋጣሚ ኣብታ ናይ ወርሒ እያ ነይራ እታ ዕርፍትና። ኮይኑ ኣስቤዛ ምስ ተቐረበ ኩሉ ነገር ብቕድሚ ትማል መጺኡስ ኣብ ሳልስቲ ዑደት ተበገሳ ተባሂልና ንሕና። ዑደት ተበገሳ ተባሂልና ኣስቤዛ ማእለያ ደይብሉ እዩ መጺኡ ካብ ናቕፋ ሽዑኡ ካብሎ ደሎ ገሎ ደሎ ኣበይ መጺኡ ኣብ መኽዘን መጺኡ። ካብቲ መኽዘን ሕጂ ሰብኣያ መጺኡ ኣሎ ዕርፍቲ ተባሂሉ እዘን ብጾትና ካብቲ ናተን ዝያዳ ገይረን ንዓይ ሂበናኒ ማለት እዩ። ኣይተበልዐን ብምሉኡ ኣይተሰርሐን ማን ክሰርሖ ተበገስ ተባሂልና። እወ ተበገሳ ተባሂልና ሕጂ ዋእ ኣነ ኢለያ ሽዑ እስካለ መንቆሬስ ካብ ስታፍ ንብስራት ትልእካ ኤነትረ ሒዛ መጺኣ ቆልዑ ደቂሶም እዮም እቶም ደቅና ለይቲ በቃ ተበገሳ ባህሊ ያላ ጠርንፋ ንድፋዕ ኢና ከዓ ሽዑ ደብዓት ኢና ክንከይድ ካብኡ እዋ እሞ ኣነ ደኣ ጓል ብስራት ዕርፍቲ እንድየ ደለኹ ሰብኣየይ መጺኡ እሱ ከዓ እንዳ መጓዓዝያ እዩ ሕጂ እዮም ሰዲዶሞ ሕጂ ዕድሉ ኣብ ዓመት ሕጂ ኖ ክትብገስ ኣለዋ ኢላ ከዓ ጓል መንቆርዮስ ብስራት ከይዳ ተመሊሳ መልእኽቲ ሒዛ መጺኣ ጓል ሲሚ ክትብገሲ ኢኺ ሕራይ ኣነ ጥሩፍ እዩ ንብረተይ ተበጊሰ ከይደ ኣለኹ ኢሉ እየ ደቂሱ ነይሩ ከይደ ኣለኹ ናበይ ተበገስ ተባሂልና ኢና ምርኢት ኣለና ምርኢት ኣለክን ዋ ኢደ ሕራይ እንታይ ኣለና ኣነስ ዘይዛ ካላሽነይ ሒዘ እየ ክኸይድ ኣብታ ትርኣሱ እያ ደላ ካብኡ መሬት ምውጓሕ ክኸይድ ሽዑ እስካሉ ባዕላ መጺኣ ስምዒ ጓል ሲሚ ኢልሃኒ 7 መዓልቲ እኮ እያ ነይራ ዕርፍቲ ኢልሃኒ ክንደይ ገይሩ ኢልሃኒ 7 መዓልቲ ገይሩ ሎም መዓልቲ ሸብዓይቱ ዶኾን ትኸውን እንድዒ ገለ ኢለ በቃ ወዲኡ ኣሎ ዕርፍቱ ቅድሚ ሕጂ እኮ 7 መዓልቲ እያ ነይራ ናይ ብጾትና ባዕላ እስካሉ ባዕላ ሓዛዋ 7 መዓልቲ እያ ነይራ ናይ ብጾትና ሕጂ ከዓ ወዲኡ ኣሎ ብጻይ እንታይ ይስምዓካ ዋላ ሓንቲ ስምዓኒ የለን ጓል መንቆርዮስ ይኺዳ ስራሕ እንድዩ ሽዕኡ ንሕና ኣበይ ውዒልና ዓራርብ ውዒልና ዓራርብ ምውፋር ውዒልና ንሕና ብኤነትረ ኢና ተዃሊልና ብጽርግያ እሱ በቋራጭ ገይሩ ወጋሕታስ ኣብታ ዘለናያ ምውፋር ቦትኡ እዩ እሱ ምጽእ እዊ ኣነ መጽዩ ከመይ ኢልካ ዳ መጺኻ ዋ እንታይ ዳ ክገብር ገዛ ክሕሉ ኣደ ዋ መጽየ ኣለኹ ኢልና እሱ ንስርሑ ኣብኣያ ቦትኡ ካብኣይ መሊሹ ክዋፈር ሕጂ ብጾቱ ኩሎ እንታይ ኮንካ ዘይዕረፍካ እዚኣ እንድያ ትኸይድ ኣላ ንማእቶት እዋ እዚኣ እንድያ ተጸዊዓ ትኸይድ ኣላ እንታይ ትብል ኣለኻ ወ ደሓን በሉ ስራሕ እዩ ከምዚ ነይሩ ስራሕ እንተ ተባሂልካ ኩሉ ሻዕ ድሉዋት ኢና ሳንጣና ኩሉ ግዜ ከም ናይ ተጋዳላይ ጥርንፍቲ እያ በቃ ተበገስ ትበሃል ተበገስ ጓለይ ወደይ ዝበሃል ነገር የለን ኣብ ፍቕሪ እንተኾይንኪ ኣብ ሓድነት እንተኾይንኪ ከዓኒ ኣነ ሕጂ ሃፍቶም ይፈልጠን እተን ደቀይ ክልተ ዳርጋ ማንታ ነይረን ኣብ ዓመት ተወለዳ እታ ሓንቲ ይፈልጣን እየ ብጾተይ እየን ዝሕዝኣ ኣብ ማርቸልስ ኣብ ላዕሊ ሰቕልኣ ኣነ ኣብ ጋቢና ነታ ንእሽተይ ሒዘ ዑደት እዩ እዚ ፈቐድኡ ምሳና በቃ ሳብ እዚ ኩሉ ዑደት ክንከይድ ምዕራብ እዚ ኩሉ ድፋዕ ንኸይድ ምሳና እሰን ሒዘንኣ ባዕለን ኣዕብየንኣ ኣይፈልጣን እያ ሕጂ እወ ስለዚ ሲ ከምዚ እቲ ፍቕሪ ዝነበረ ካልእ ነገር እዩ በቃ ሓንቲ ብሓንቲ ፊስካ ንትስእ ብሓንቲ ፊስካ ንድቅስ ብሓንቲ ንበልዕ እንዳ ንኣሽቱ እንዳ ዓበይቲ እንዳ ማእከሎት ተባሂሎም ከዓ ደቅና ፍሉጣት እዮም ኣብዚኣ እስኪ ኩኑ እንዳ ማእከሎት ተባሂሎም ኮፍ ቦትኦም ፈልጥዋ እዮም ብዕድመ ድዮም ዝፈላለዩ? ብዕድመ እንዳ ዓበይቲ እንዳ ንኣሽቱ ተባሂሎም ስርዕ ስርዕ ኣብ ነናቶም ምግብና ገዲፍናዮም ክንከይድ ከለና ኸ ካልኦት ብጾትና ኣለዋ ካብቲ መዓስከር መጽየን ዝኣልዮም ልክዕ ከምኡ ገይሮም ኣልዮም ጓለይሲ ከምዚ ከይትኸውን ወይ ወደይ ከምዚ ኣይክበሃልን እዩ ስለምንታይ ቤት ምሰውራ ክኣትዉ እዮም ካብ ዕድሚኦም 7 እንድሕር ገይሮም ቅድሚ 7 ደለዉ ግን ኣብቲ መዓስከር መሃሩ መሃይም ኣብኣ ከዓ መገቡ ጸንሑና በቃ ከምዚ እንዳበልና እኸይድ ነይሩ ሰውራ ማለት ከምዚ እዩ ማእቶት ማለት ከዓ ከምዚ እዩ ሰውራ ዕንጨቲ ንወፍር ነርና ማርቸልስ መሊእና ሰውራ እዚ ሰውራ ዕንጨቲ ከዓ ካብ ጎቦ እንዳጽደፍካ ይዕጫው ዓጨውጨው እንዳበለ እቲ ድስሕብ ስሕብ እቲ ድደፍእ ደፍእ እቲ ጽዕን ጽዕን ማርቸልስ ርቕርቕ ኣቢልና እዚአን ኣዴታት እየ ዝብለኪ ሒዘና ከዓ መጻ ባዕልና ንጽዕና ባዕልና ነራግፋ። ምናልባት ከምዚኣ እየን ነይረን ዋላ ኣብ ሜዳ እሰንን ሽፎነንን ቁነአንን ክትሪአን ከሎ ኣብ ኣዴታት ጥራይ ኢኻ ትሪአን። እዚአን ግን ኣዴታት ጥራይ ኣይኮናን ነይረን። ናይ ብሓቂ። እወ ሕጂ ኣብ መዓስከር ሶሎምና ከይከድና ኮለና ተዘክሮ ናይ መዓስከር ሶሎምና እስከ ኣዝመራ። እወ ጽቡቕ ኣለኻ። ኣብዚ ምብቃዕና ከዓ የቐንየልና። ንሕና ከዓ ኣነ እኳ ምስ ኣተኹ ባዶ 3 እንደ ነይረ ኣብ ዞባታት ከመይ ኢልክን ተኣኪብኩን ንምባል እንዲ ዞባ ሰለስተ ኢና ነርና። ሕጂ እኳ ኣርባዕተ ኣጸደ ህማን ኮይነን ንዞባ ባዶ ሰለስተ መጺአናና። ሕጂ ቃላ ድምፅና ንክወስዳ እየን። ክራር ሒዘን፣ እንታይ ዝበሃል ሒዘን መጺአናና። ሕጂ ድረፋ ኢለናና ንኹለና። ድረፋ ኢለናና፣ ደሪፍና። ሕጂ ካብ ዞባ ሰለስተ ሕጂ ኣነ ሃና፣ እዛ በኺታ፣ ክልተ ነይረን ናራን ኩናማን ተሳሒብና ንእንዳ ባህሊ ኣቲና። እንዳ ባህሊ ምስ ኣተና ከም ስርዓት እቲ ፍቕሪ ኣብኡ ዝጸንሓና ካልእ ነገር እዩ። ከምዚ ክገልጾ ዝጸንሓ እየን። ከም ሓቂ ጽቡቅ ገይረን ንዓና ተቐቢለናና። ክራር ጓ ኣርባዕተ እያ ሒዛ ነይራ። ፊዘርሞኒካ ኸ ሂማ። ሕጂ ኣብቲ ድፋዕ ዘለኻ ብጻየ፣ ኣባ ሓፋሽ መራር ናይ ህዝቢ። ኣብቲ ድፋዕ ዘለኻ ብጻየ፣ ኣባ ሓፋሽ መራር ናይ ህዝቢ። ክራር ዶ ክንገብረላ? ግበረላ። ኣበላ እስከ በለ ኣርባዕተ። እዋ። ንሕና ኸዓ ጣቕዒት ንሕግዝ ድሓን። ተቐበልቲ ነይረን ኣድያ? እዋ፣ ድሓን፣ ድሓን። ተቐበላ እየን። እዋ፣ ተቐበላ፣ እዋ። ኣብቲ ድፋዕ ዘለኹ ብጻየ፣ ኣባ ሓፋሽ መራር ናይ ህዝቢ። ኣብ ዘለኻ ብጻየ፣ ኣባ ሓፋሽ መራር ናይ ህዝቢ። ኣብቲ ድፋዕ ዘለኻ ብጻየ፣ ኣባ ሓፋሽ መራር ናይ ህዝቢ። ኣብቲ ድፋዕ ዘለኻ ብጻየ፣ ኣባ ሓፋሽ መራር ናይ ህዝቢ። ኣነ ድየ ሓላው ሕዛኻ፣ ከይደ እየ ንሜዳ ምሳኻ። ኣነ ድየ ሓላዊት ሕናኻ፣ ከይደ እየ ንሜዳ ምሳኻ። ኣነ ድየ ሓላዊት ሕናኻ፣ ከይደ እየ ንሳሕል ምሳኻ። ከይደ እየ ንሳሕል ምሳኻ። ኣብቲ ሩባ ሳሕል የለን ተሓምበለ። የለን ተሓምበለ። ኣነ ክጋደል ክላሽን ሓዚለ። ሩባ ሳሕል የለን ተሓምበለ። ኣነ ክጋደል ክላሽን ሓዚለ። ኣነ ክኸይድ ክላሽን ሓዚለ። ክላሽን ሓዚለ። ኣነ ክኸይድ ክላሽን ሓዚለ። የድሊ። ኣዝዩ ዘደንቕ እዩ። እቲ ልዕሊ ኩሉ ዝምስጠኒ ዘሎ ንዓይ፣ ኣነ እኮ ዳርጋ ምስ ኦድየንስ እየ ተመሳሲለ ዘለኹ። እዚ ተቕርባልና ዘለኽን ስነ ጥበባዊ ስርሓት ጎኒ ጎኒ እቲ ናይ በዓልቲ ቤት ምዃንክንን ወላዲትን ምዃንክንን ተወሳኺ እውን ናይ ውትህድርና ዕማምን እዩ። ከመይ ከመይ ተከዋውንኦ ነይርክን? ሕጂ እስከ ንገራና ካብቲ ተዘክሮታትክን። ንኣብነት ማእቶት ውዒልክን ናብ ምርኢት ትኸዳ፣ ቆልዓ ገዲፍክን ናብ ምርኢት ትኸዳ፣ ከምዚ ክትብለና ጸንሐት፣ ኣብ ዕረፍቲ ከለኽን ተበገሳ ትበሃላ። ሕጂ እቲ ናይ ኣደ ምዃንክን፣ ወላዲት ምዃንክን፣ ተጋደልቲ ምዃንክን፣ ስነ ጥበባውያን ምዃንክን ሲ ብዙሕ ዕማማት እዩ ነይርክን እሞ ከመይ ተከዋውንኦ ነይርክን? እዎ፣ ከምዚ ትብሎ ዘላ ሲ ናይ ዕረፍቲ ምምጻእ ሕጂ ኣነ 88 ናይ ዓራግ እዞም ማሕበር ሓረስቶት መጺኦም ነይሮም ምዕባለ ክርእዩ ተበጊስና ንዓራግ። ሕጂ ኣጋጣሚ እዚ በዓል ቤተይ መጺኡ። ምስ መጸ ሰሙን ኣይገበረን። ገዲፍናዮ ከይድና። ክልተ ቅነ ዓራግ ጌርና። ገሊኦም ማዕበል ከልኪልዎም ገለ ገለ ነቶም ዝመጹ ክልተ ግዜ ምስ ኣርኣና ምርኢት ሽዑ ንዓይ ደሓን ተመለሲ ኺዲ ኢለን በዓል ኣጸደ ኩለን ንዓይ ሰይደናኒ። ድሕሪ ክልተ ቅነ ካብ ሓይልታት ስለ ዝመጸ ማለት እዩ። ሕጂ ድሕሪ ክልተ ቅነ ጸኒሑና ምስ ማሕበራዊ ጉዳይ ኣነ ኸዓ ተመሊሰ። ሕጂ ከምኡ ከም ናይ ሰብኡትካ መጺኦም ቋልዑትካ ጸጊሞምኻ ኢልካ ምትራፍ የለን። ደቂ 4 ዓመት ተኾይኖም ቋልዑ ገዲፍካዮም ኢኻ ትኸይድ። ደቂ 4 ዓመት ተኾይኖም ገዲፍካዮም ትኸይድ። ካብ ባዶ ኣርባዕተ መጺአን ማእቶት ልክዕ ከማና ገይረን ደቅና ይኣልያ ኣለዋ። እተን ካልኦት መጻ? እተን ካልኦት ሰባት መጺአን፣ እተን ንሕና ምስ ከድና፣ ካብቲ ባዶ ኣርባዕተ ምስ መጻ ተኣዚዘን፣ ደቅና ኸዓ ጽቡቕ ገይረን ከኣ የጽንሓልና። ካበይ ይመጽእ እዚ ቆራጽነት? ኣደስ ቡቕቡቕ ትብል እያ እሞ ውላዳ በጺሓ? ናትክን ግን ኣዝዩ ፍሉይነት ረኺበሉ። ንጉዳይ ሃገር ልዕሊ ኩሉ እዩ ዝስራዕ ነይሩ። ካበይ ይመጽእ እዩ? ክስታይ እንድዩ። እዚ ነገር እዚ እኮ እቶም ብጾትና ድዮም ኩሎም እኮ ደቅና፣ ሓዳርና፣ ንብረትና ካይበሉ እዮም ሜዳ ከይዶም። ንሕና ኸዓ ደቅና እንተ ደኣ ኢልና፣ ንብረትና ኣለና ኣብዚ እንተ ደኣ ኢልና፣ ነቱ ናይ ህዝባዊ ግንባር ንዕኡ ከነማልኦ ኣይንኽእልን ኢና። እቲ መንግስትና፣ እቲ ውድብና ዝሃበና ስራሕ ግዴታ ኢና ከነማልኦ። ደቅና እንተ ደኣ ተሓዝቲ ገይሮምሎን፣ ደቅና እንተ ደኣ ተኣልዮምልናስ እንታይ ጸገም ኣለና ንሕና? ደድሕሪ ተጋዳላይ ድዩ፣ ደድሕሪ ዝኾነ ኸቲ ዝማእቶት ድዩ፣ ንድፋዕ ድዩ፣ ንገለ ኩሉ ነማልኦ ኢና ነርና። ጸገም ዝበሃል የለን። ብድሌትካ እዩ ሰብ ዝብገስ ነይሩ። ናይ ብሓቂ። ብዓቢኡ እውን እታ ዘይትኽፈል ህይወቶም ከፊሎም ናጽነት ዘምጽኡልና ጀጋኑ ኣለዉ እሞ፣ እሱ እዩ መበገሲ ክኸውን ዝኽእል። እወ፣ ዓባይ ሕቶ እያ። ካበይ እዩ መጺኡ? ሕጂ ካበይ እዩ መጺኡ? ክግረሙ ግድን እዮም። ምኽንያቱ ሓቃ እያ። ካብ ኣዴታትከ ከም ዝሎ ድዩ? እቲ ዝተወልደስ ግቡኡ ክገብር ግቡእ እዩ። ኣደ ኸ ብቐንዳ፣ ኣደስ ኣደ እያ። ካብ ኣዴታትከ ከም ዝሎ ድዩ እያ ትብል ዘላ እሞ፣ እስከ ካበይ እዩ መጺኡ? እስከ ዕልል እያ። ከምዚ ዝበለቶ፣ ባደ ሰለስተ እንደና ነርና፣ ብጸይተይ እንድያ። ብሓንሳእ ኢና ተፈቲና። ምስ ተፈተና፣ ርቡዕ ርቡዕ ነርና ተዋስኦ። ኣብኡ መጺኦም እዮም ዝዕዘቡና ነይሮም፣ ማሕበራዊ ጉዳይ። ተዓዚቦም፣ ተዓዚቦም፣ ነኽበረት፣ ንመን እያ ሽማ፣ ንሂማን፣ ኮታ ሕዮም መጺኦም፣ ምስ ደረፍና ወሲዶምና። ሕጂ እታ ደርፊ ናተይ እንታይ ነይራ ሽዑ? ጉማየ፣ ጉማየ ላሎ፣ ኣይ ጉማየ፣ ጉማየ ላሎ። ወይለከ፣ ወይለከ ዝኻለ። እወ። ጉማየ፣ ጉማየ ላሎ፣ ጉማየ ላሎ። ኣይ ጉማየ። ጉማየ፣ ጉማየ ላሎ። ኣይ ጉማየ። ጉማየ ላሎ። ኣይ ጉማየ። ጉማየ ዳጉሻ ክበቁል። ኣይ ጉማየ። እዋይ ሳዕሪ መስል። ኣይ ጉማየ። ንሕናስ ከምኡ ኢና ወደይ። ኣይ ጉማየ። ጸላኢ ነቑስል። ኣይ ጉማየ። ጉማየ ዘደጎለ ሓዊ። ኣይ ጉማየ። ዝጠፍአ መስል። ኣይ ጉማየ። ጉማየ ንሕናስ ከምኡ ኢና። ኣይ ጉማየ። ጸላኢ ነቑስል። ኣይ ጉማየ። ጉማየ፣ ጉማየ ላሎ። ኣይ ጉማየ። ጉማየ ላሎ። ኣይ ጉማየ። ጉማየ ርሑቕ እኮ ኣይኮነን። ኣይ ጉማየ። ራህዋ ንረኽበሉ። ኣይ ጉማየ። ጉማየ ተገፊሕ ደንበና። ኣይ ጉማየ። እምባሕ ክንብለሉ። ኣይ ጉማየ። እምባሕ ክንብለሉ። ኣይ ጉማየ። እዛ ለምለም ሃገረ። ኣይ ጉማየ። እምባሕ ክንብለሉ። ኣይ ጉማየ። ጉማየ ላሎ። ኣይ ጉማየ። እዚ ከምዚ ምስ በልክዋ፣ ንኣጸደ ከምኡ ምስ በልክዋ፣ ገምጢላ፣ እታ ጉማየ ካልእ ገይራታ፣ ጽብቕቲ፣ ሓድሽ ገይራ ገይራታ። ሃገራዊ ትሕዝቶ። ሕጂ ኣነ ኣብኣ ክምልኣላ ቁሩብ። መዓስከር ሰለሙናሲ፣ ካብ ምንታይ እዩ እቲ ንቕሓት እንድሕር ክንብሎ ኮይና? ህዝባዊ ግንባር በሊሕ ውዱብ እዩ ነይሩ። ኣይኮነን ንዓና ውሽጢ ደሎስ፣ ዋላ ውሽጢ ከበሳ ጸላኢ ደለዎ ሰብ እኳ እዩ ወዲቡ፣ ምዕሩኡ ምስኡ ከም ዝውደብ ትገብሮ። ንሕና ግዳ ኣብ ትሕቲኡ። ስለዚ ትምህርቲ፣ ንቕሓት ኩሉ ስለ ዝሃበና ንሕና፣ በቃ፣ ህዝባዊ ግንባር እዩ ንዓና ኣብዚ ዘብጽሐና። ሕያለ ናይ ህዝባዊ ግንባር እዩ። ድፍኢት ናይ ህዝባዊ ግንባር እዩ። ህዝባዊ ግንባር ፍሉይ እዩ ነይሩ፣ ዋላ ሓንቲ። ስለዚ ናቱ ድፍኢት፣ ናቱ ዝኾነ ነገር እንታይ ሽሙ፣ ንዓና ከም ንምልመል ተመልሚልና ከም ንወፅእ ገይርና። ተመልሚልና ኸዓ ዕማማትና ኸዓ ንገብር ነይርና ማለት እዩ። ስለዚ ሕያለ ናይቲ ውዳቤ ናይ ህዝባዊ ግንባር እዩ እቲ ንዓና ኣብ ከምዚ ደብጽሓና። ወድኻ ኣይትዝክር፣ ሰብኣይካ ትዝክር። ስለዚ እንተ ደኣ ሃገር ናጽነት ክትመጽእ ኮይና ከዓኒ ግድን ኢኻ። እሶም እኳ ህይወቶም ኣብ ግንባር ከይዶም ህይወቶም እንዳኸፈሉስ ንሕናኸ እንታይ እሞ እጃምና ደኣ ንሕና? ስለዚ ምስቲ ደረጃ ንቕሓት ናይ ህዝባዊ ግንባር ዝነበረ ንሕና ናይ ብሓቂ ነቒሕና ኢና ብህዝባዊ ግንባር። ካልእ ኣብቲ መዓስከር ዝጋጠመና ነበረ ግን ሽሕን ሚእትን ነይሩ መሊኡ። ክንደይ ኢልካ እሞ ክትጽብጽቦ ናይ መዓስከር ከሱ ገለ ገለ እስከሱ ዘክራ፣ ዓዲ ኣይኮነን ወይ ከተማ ኣይኮነን። እቲ ጸላኢ ስለ ዘሎ ወይ ድፋዕ ተባሂሉ እምበር፣ እቲ ደጀን ተባሂሉ ዘሎ እውን በረኻ እዩ፣ ህልም ዝበለ በረኻ። ኣብዚስ ብዙሕ ነገራት እዩ ከጋጥም። ሕጂ፣ ካብቲ ተዘክሮታትክን ናይ ዓስከር ሰሎሙና ከይገደፍናያ ኮለና ብዛንታ፣ እስከ ዘክራ፣ እንታይ ሕጂ ኣሎ? 85 ነፋሪ ደብዲበናና ነይረን ከም ሕሱም መዓስከር ሰለሙና። ሕጂ ዓርቢ ሓሙስ ንግሆ ከሽፈን ከይደን እየን። ነቲ መዓስከርሲ ከሽፈንኦ። ዳርጋ ገለ ብጾትናስ ዋላ እቲ ባይሎት ከማን ርእየዮ ርኢኒ ኢለን። ምኽንያቱ ለጥ ኢለን እየን መጺኤን ሓሙስ። ሕጂ ንዓርቡ ንሕና ከምዚ ኣቐዲምና ዝጠቐስናዮ ወራዙት ኣዴታት ነይረናና እየን። በዓል ኣደይ ምሕረት፣ በዓል ኣደይ ሻሹ፣ በዓል ኣደይ ግደይ። ሕጂ ኣደይ ምሕረት እንታይ ኢላህና? ኣትን ደቂ ኢላህና። እዛ ነፋሪት ከሽፋ ከይዳ ስለ ዘላ ሎም መዓልቲ ጽባሕ ትምለሰና እያ። ሕጂ ቆልዑ ይፈሩ ኢላህና። መን እየን መጋቦ? ክስቶ ክስቶ። ጽባሕ ንግሆ ግበርሎም ንፈር ተባሂላ። ከይዳ እሳ ደቃ ሒዛ። ንሕና ኣብታ ህድሞ እንዳ ሙዚቃ ኮይንና ክንለማመድ ኢልና ሙዚቃና ሒዝና ኮፍ ኢልና ንለማመድ። ንግሆ መጺኤን ከምታ ዝበልናያ። ጸላም መዓልቲ ውዒልና፣ ጸላም መዓልቲ። ከምዚ ከማን ኣይተራእየን። ምኽንያቱ ሽዑ ከኣ ነይረናና ኣጋይሽ ድመጻ ካብ ምዕራብ ምስቲ ዝነበረ 84 ናይ ድርቂ ክስታይ ሽዑ ነይረናና ሓደስቲ። ግደፎ፣ ኣነ ከም ሽዑ ርእየ ኣይፈልጥን። ሙሉእ ምዕልቲ ካብ ንግሆ ስጋዕ ምሸት። እቲኤን ኸዳ፣ እቲኤን መጻ፣ እቲኤን ኸዳ፣ እቲኤን መጻ። ሕጂ ኣብ ባዶ ሓደ ዝበሃል ቴንዳ ነይሮም ዕርፍቲ ድመጹ ተጋደልቲ። ሕጂ እንዳዕረፉ ከለዉ ከዕርፉ ምስ መጹ ኣጋጣሚ እቲኦም ክኸዱ እቲኦም ከዓ ከዕርፉ ክመጹ ተራኺቦም። ኦይ ንስኹም ካብ መጻኹም ንሕና ንኸይድ ካብ መፋነዊ ጤልና ንሕረድ፣ ጤልና ሓሪድና ኣብዚኣ ንውዓል ግብጃ ጌርና ኢሎም። መፋነዊ ኢሎም። ሽዓታ ደብዳብ ትኸውን ደላ ማለት እዩ እቲ ዓርቢ። ኣጋጣሚ ግን ኣብታ ሶም ዝነበርዋ ቴንዳ ኣብ ዓሊባት ኣብ ቡምባ 21 ሰብ ተሰዊኦምና ሽዑ። ስለዚ እዚ ቀሊል ኣይኮነን። መደበር ሰሉምናሲ ኣካል እቲ ውድብ ኮይኑ፣ ኣካል እቲ ህዝባዊ ሰራዊት ኮይኑ፣ ካብቲ ሰራዊት እንታይ ድፍለ ዶ መከራ መጸና ነይሩ እዩ ንዓናስ? ንዖም ነፋሪት ኣይትገድፎም፣ ንዓና ነፋሪት ኣይትገድፈና። ስለዚ ማዕረ ከምዚ ሕማቕ ኩነታት ተጓነፈና ነይሩ። 85 ዕለት 20 ስጋብ ሕጂ ከማን ማሕበራዊ ጉዳይ ናይ ወርሓዊ ወይ ኣብ ዓመት ተዘክሮ ገይሮም ከም ማሕበር ኣቑሞም ይሰርሑላ ኣለዉ ስጋብ ሕጂ። ስለዚ እዚ ደስካሕክሕ ነይሩ ኣብ መደበር ሰሎምና። ኢደን ዝቑረጻ በዓል ኣደይ መን ሽሙ ኣደይ ቅዱሳን ሕጂ ስጋ ሕጂ ኢዳ ሰንኪላ ኣላ። ሕጂ ክንደይ ሰብ ይጠፊእና። ደሰክሕ እዩ ነይሩ ሽዑ። ጠጠው ኢላ እታ ቴንዳ ውፅእ ምስ በልኩ ኣብታ ንዕዲ ጅላ ክንደይ ጸኒሐኒ ኢሉ ኢለ ቆልዓ ሓዚለ ነይረ። እቲ ዘገርመካ ነገር ታሪኽካ እንተፈሊጥካዮ ማንም ዝወስደልካ የለን እንድዩ። ኣብዚኣ ከተስምዓና ዝጸናሕክንሲ ንሕና ምልስ ኢልና ኣብ ዘለኹም ኮይንኩም ትከታተሉ ዘለኹም ክቡራት ተኸታተልቲ እውን ተዘክሮ ትሕድሱ ትህልዉ። ኣብ ሳዋስ ከም ሞራል ንደግሞ ኢና። ሕጂ እቲ ዘገርመካ ኣጋጣሚ ከኣስ እስኽን ዝጀመርክንኦ እሞ ንወለዶታት ቀጺሉስ ንሕና እውን ዓቢናሉ ተዓሊምናሉስ ናብ ንኣሽቱ ኣሕዋትናን ደቅናን ክሰግር እዩ። ስለዚ ናይ ብሓቂ ታሪኽ ኢኽን ሰሪሕክን። የቐንየልና ንብል ኣብዚ ኣጋጣሚ እዚ። ሰብ ከዛ ጓለይ ዕድመን ጥዕናን ይሃብኪ። እቲ ስድራ እንተሊኽን ደኣሉ መቐረቱ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ ኩሉ ሻዕ ላዕሊ ኩሉ ዘሎ ውፅኢት ክለኣሉ። ኣነስ ብዛዕባ ናይ ባህላዊ መሳርሒታት ዘመናዊ መሳርሒታት ትኽእላ ኢኽን። ኣብቲ ግዜ ኸኣ ኣብ ግዜ ገድልሲ እንትርፎ ሰብ ኣብ ሜዳ ኣትዩ ክጋደል በቲ ካልእ ኣሎ ምሽ ኣብ ኲናትሲ ብኹሉ እዩ ሰብ ድጋደል። ዓቕሙ የውፍር፣ ጥበቡ የውፍር፣ ጸሓፊ ይጽሕፍ፣ ደራፊ ይደርፍ፣ መካኒክ መኪና የዕሪ፣ ተጋዳላይ ከኣ ይጋደል። ንስኽን ከኣ ብስነ ጥበብ ትጋደላ ነይርክን ጎኒ ጎኒ ናይቲ ኣለይቲ ምዃንክን ማለት እዩ። ኣብዚ እዋን ከኣ ኣብዚ መሪር እዋን ከኣ ዝተፈላለየ መሳርሒ ሙዚቃ ትኽእላ ነይርክን እሞ ገለ ካብኡ ምሳኺ እንተሎ ከተስምዓና ወይ ብዛዕባኡ ዘለክን ዝኽርታት ከተዕልላና እስከ። እንታይ ዓይነት መሳርሒ ሙዚቃ ኢኽን ትኽእላ? ኣብዚ እዋን ከ የሐዲስክንኦ ዶ ናይቲ ናይ ሽዑ ዝነበረክን ትምህርቲ? ሙዚቃ እቲ ተመሃርናዮ ትወሰኽ እምበር ንባዕሉ ማእለያ ዘይብሉ መደባት እዩ ዝዳሎ። እቲ ግጥሚ፣ ዜማ ካበይ መን ሕግዘክን ነይሩ እውን ልክዕ። መሊእኽን ኣዕልሎ። እዎ፣ እቲ ናትና ሓይሊ ከምቲ ዝበልኩኻ ኣብ ምጅማር ናትና ነይሩ፣ ኣብቲ ቀጻሊ እውን ናትና ነይሩ። ሕጂ እቲ ግጥሚ ጎይትኦም ኣለም ይገብረልና ነይሩ፣ እዚ ኣጸደ። ወዲ ሃይለ ገብረልና ነይሩ፣ ኣጸደ ትገብረልና ነይራ፣ ተስፋንኪኤል ሃይለ ኣጸደ ትገብረልና ነይራ። ገለ ገለ ግጥምታትን ድርሰታትን እውን መጸና ነይሩ ብኻልኦት። ንዐአን ይበቅዕ እዩ ዝበሃል ይመጸና ነይሩ። ሕጂ እዚ ዝበሃል ዘሎ፣ ኣነ ባህሊ ባና ሓርነት ሓቂ ዘረባ ንመሳርሒ ሙዚቃ ጥራሕ ደይኮነስ ስፖርት ንጻወት ነይርና በራጊድ ከይድና። ንጓል ኣርባዕተ ሲ ስበረኣ ስጋዕ ስበረኣ ተርሲን እያ ትኽልክለና ለላ ስበረኣ ትበሃል ነይራ። እዚኣ ዋላ ባዕላ እየ ዘንተወቶን እምበር መንደቕ ናይ መደቀሲ ናይ ዕረፍታ ትሰርሕ ትነድቕ ባዕላ። ሕጂ ብዙሕ ነገር ተሸኪምናዮ ከይድና ኢና ኣየበለን። ሕጂ እቲ ግጥሚ ዜማ ገለ ኸዓ ካብአን እዩ። ኣዴታት እየን መሰረቱ እኮ ኣዴታትና እየን ዘየምቲ። ንሓንቲ ኩነታት እንድሕር ትለዓል ኣላ ብመን ትጅመር እንድሕር ኢልካ በደ ዋላ ኣብዚ ሕጂ ኸማን ገለ ገለ ዜማታት ገለ ግብር ኣቢለን ኣብ ጓይላ ድዩ ኣብ ሕንክሮ ድዩ ኣብ ጽምቋ ድዩ የምጽኦ። ሕጂ እዚ ካብ መን ዝበቆለ እንድሕር ኢልካ ካብተን ቀዳሞት ኣዴታትና እዩ። ንሕና እውን ኣሰር ኣሰረን ኣብ ርእስና ኣሎ። ከምዚ በዓል ኣዝመራ ክደርፎ ዝጸንሓ፣ እዚ ኣዝመራ ሲ ንሰብኣያ ዋላ ውሽጣዊ ክስታያ እዩ። ምኽንያቱ ዓዲ ገዲፍዋ እዩ መጺኡ እሱ። ግን ኣርኪባቶ ከም ዘላ ትዝታ እኳ እዩ። እቲ ምሸትን ንግሆን ክደርፍኦ ድውዕላ እሱ እዩ ዝደርፍኦ ነይረን። ሕጂ ድርሰታት ከምዚ ዝብለካ ህቡና ነይሮም። ኣብዚ እውን ንሕገዝ ነይርና። ኣብዚ እውን ኣጸደ ኣይሓመቐትን። ስጋዕ ግዜ መስዋእታ ኣጸደ ኣይሓመቐትናን። ድሕሪኡ እውን ተወልደ የማነ ይሕግዘና ነይሩ። ኣነ ሕጂ እቲ ዝበዝሕ ደርፍታተይ ናይ ቀደም ጎይትኦም ወዲ ሃይለ ኢለካ፣ ኣደይ ኣምና ዝሃቡኒ እዩ። ሕጂ ኸዓ ተወልደ ዝሃበኒ እዩ እቲ ቀጻሊ ደርፍታተይ። ሕጂ ባና ሓርነት ተቐባሊት እያ ብሓቂ ኸዓ። ዝመጸ ድራማታት ይኹን ዋላ ደርፍታት ብስነ ስርዓት እያ ትቕበሎ። እዚ ኩሉ እዚ ክብለኻ ዝጸንሓ እንዳካየደት። ሕጂ እቲ ንሕና ዝበጻሕናዮ ናይ ብሓቂ ዝተቐበልናዮ ዋጣን እምብልታን ሲ ክንሃርም በቂዕና። ዋጣን እምብልታን ሲ ኣቦታት ምሂሮምና። እምብልታ ትዝክሮ ትኸውን ኢኻ መጺጽ፣ እዚ ፌስቲቫል ባህላዊ ቅነ ዝነበረሉ ቤት ትምህርቲ ሰውራ ሲ ኣነ፣ እወ፣ ኣነ ኣስካሉ ግርማጽየን ኣኽበረት እምብልታ ሃሪምና። ኣነ ኸ? ትደገም ተባሂሉ። እወ፣ ጽንሒ ክነግረ ከምጻይ ትደገም ተባሂሉ። ሕጂ ኣነ ልውየት ገይረ ስለ ዝነበርኩ እምብልታስ ልውየት ገይረ እየ ሃሪመ። ደሓር ቢስ ትደገም ምስ ተባህለ ሲ እምብልታ ሲ ልውየት ጌርካ ትግረስ ኣይህረምን እዩ። ኣነ ወፂአ ሃና ተኪኣቶ። እትው ኢላ ሃና ተኪኣ እምብልታ ተሃሪሙ። እዋ፣ ንሕና ኣይንኣምንን ኢና ኢሎም ህዝቢ ከበሳ። ምኽንያቱ ቀትሪ መፁና ብጎቦ ጎቦ ገይሮም ሓቱ። ካበይ ለሚትክንኦ? እተን እንዳሃርማ ነበራስ ከመይ? እሰን ድየን እንዳሃርማ ነይረንሲ ዋላ ካልኦት ብቑዓት ኣቦታት፣ ኣወዳት ከይኮኑ ከማን መፂኦም ዝርእዩና ነይሮም እኳ እዮም። ጸጉርና ፍትሹ፣ እግርና ርእዩ፣ እንታይ ዘይግበር እሞ ነበረ ብዛዕባ ባና ሓርነት። ሕጂ ብድሕሪኡ ኸዓ ሃና ዋጣ ስቕ ኢላ ከምዚ ባዕላ ሰሪሓታ ብእንታይ ሽም ገይራ፣ ብቸርኔራ ገይራ፣ ዕንጨይቲ ገይራ ሰሪሓታ። ሕጂ ሃና ቀዲሕካ ኣይትውዳእን ኢኻ እዚኣ። ዓንቶ እውን ጀሚራትልካ ነይራ ግጥሚ። ኣበይ ኣምሲኺ ብሰንበቴ ኣብ ሶኒ ዘጉሐ ትብል ምልእቲ መዓልቲ። ደሓር እስከ ሃና ፈትን እያ እዚኣ ብደርፍታትና እስኪ ፈትን ተባሂላ። ኣብቲ ናይ ረቡዕ ብስነ ስርዓት ደርፊ ሃሪማ። በታ ዋጣ ገይራ? ክቕጽል ኣለዎ። በታ ዋጣ፣ ዋጣ እንድያ ትሃርም ነይራ። ኣብዚኣ እሞ ሓንሳእ፣ ድሕሪኡ መን ሰሪሕለይ ዋጣ? ሃፍቱ። ሰሪሑ፣ ዳራሓባ ሰሪሖም ከም ስርዓት ኣምፂኦምለይ። ኣብዚ ዓዲ እውን ኢሳያስ ጸጋይ ኣብዚ ኸዓ ብስነ ስርዓት እዛ ዋጣ እዚኣ ንዓኺ እያ ኢልዋ። መሊሳትሉ ባዕላ እምበር ንዓኺ እያ ኢልዋ። ሕጂ፣ ኣብ ባፅዕ ዋጣ እንዳሃረምኩ እየ ኣርእየ ባፅዕ። ኣብ ባፅዕ ኣርእየ። ኣበይ ኣምሲኺ ብሰንበቴ ኣብ ሶኒ ዶ ጉሕዴ። ብሓያመይ ዶ ክነብር እየ መረብ ክሳገር እየ። እዛ ስእሊ ሽዑ ተሰኣሎ፣ ደይሰኣሎ፣ ሽዑ ተሰኣለ ስእሉ። ጽገኒን ከምፅኣ እንዳልኩ እምበር ጽገኒን ምስኣ ነይራ ናተይ ዋጣ። ብስንፍና እየ እምበር። ኣበይ ደኣ ክንረክብ ኢና ዋጣ እንተሃና? ማማ ሃና ከምዚ ክብላና ዝጸንሓ ዝምስጥ ታሪኽ እሞ ኣነ እኳ ኣይገድፈክን እየ እዚኣ ከይስማዕክናና። እንተስ ዋጣ ኣምጺና ዲና እንተስ ብኢድክን ዲኽን እታ ደርፊ ከተስምዓና ኢኽን። ወደሃይ ናይዛ ዝፍቀድ ዋጣ እንተኾይኑ የላ። ማለት እዩ። ኣይትርከብን እያ ሕጂ። እዋ። ኣበይ ኣምሲኺ ብሰንበቴ ኣብ ሶኒ ዶ ጉሐቴ። ኣበይ ኣምሲኺ ብሰንበቴ ናብ ሰኑይ ደጓሕቲ። ኣበይ ኣምሲኺ ብሰንበቴ ኣብ ሰኑይ ደጓሕቲ። ኣበይ ኣምሲኺ ብሰንበቴ ናብ ሰኑይ ደጓሕቲ። ብሓያመይ ዶ ክነብር እየ መረብ ክሳገር እየ። ብሓያመይ ዶ ክነብር እየ ሓዳር ክገብር እየ። ኣበይ ኣምሲኺ ብሰንበቴ ማጭሆት ማጭሆቴ። ኣበይ ኣምሲኺ ብሰንበቴ ማጭሆት ማጭሆቴ። ማጭሆት ማጭሆቴ። ማጭሆት ማጭሆቴ። ማጭሆት፣ እታ መላመዲት እያ። ማጭሆት ማጭሆት። እታ መላመዲት እያ። ማጭሆት ማጭሆት። ሕጂ ዛህራ ምሳና ነይሩ ሽዑ። ብወርሒ ኸኣ እዩ። ዛህራ ትፈልጦ እዩ። ወርሒ ኸኣ ነይራ ቆሎ ትመስል። ፍትሊ ክንብል ዛህራ ትፈልጦ ኮሎኔል ዛህራ። ኮሎኔል ዛህራ፣ ወ። ፍትሊ ክንብል ኩለን ኣረብሪበየን እንዳዓበያ ድንኣሳ። ኩለን። ደሓር ንግሆ ምስ ተሰአ በጃኽ እንታ ትማሊ ፍትሊ ትብል ነበረት። ኣሪኣኒ ሕጂ ብጉህዶ ከሪኣ እዩ። ዛህራ። በልና ሃልካ እዚኣ። ዋይ! ንኹልኽን እወ። ስማው። ዋይ! ገሪሙ፣ ገሪሙ። እዚኣተን ሲ መንእሰያት እየን ነይረን ሽዑ። እንታይ ድየ ንብል ነበርና? ፍንሽር፣ ፍንሽር ኢላ ሰብ። ሕጂ እንታይ ድዩ ሃና? ኣነ ኣብኡ ክውስኸላ ንሃና። ሃናሲ ሕጂ ዓባይ ትመስለካ ምሽ? ካብ ንኣሽቱ ካብ መን ሽሙ ንላዕሊ ምሰራሐት ሕጂ። ኣብዚ ሕጂ ደላቶ እየ ድብለካ ደለኹ። ሽዑ ቀደም ግደፎ። ሽዑ ንእሽተይ ነይራ፣ ዝኾነ ነገር ሓፍ ክትብል፣ ዝኾነ ክትገብር። ሕጂ እዚ ትማል ደረኣናሉ ከማን ኣብዚ ስኔማ ኣዝመራ ደርኣናሉ ሲ፣ ስዮማ ኢላ ተዓጢቓ ከስዕስዕ ክትድይብ፣ ክትምርከኽ፣ ሓፍ ክትብል፣ ክትስእ ሲ፣ ሎሚ ብርካ ኣብዩ ደሎ። ሃና ገና ግን ድልየት ወንን ኣለዋ። ከም ሃና የለን፣ ኣነ ንሃና ክገልጻ ከለኹ። ሃና ብጣዕሚ እያ ወናም። እዋ፣ ካብ ሃና ትወርሶ፣ ትወስዶ ብዙሕ ስለ ዘሎስ፣ ሃና ብጣዕሚ እያ ክስታይ። ናይ ብሓቂ። እዋ። ኣነ እውን ከምዛ ዝመሃራን ዝድነቓን ዘለኹ ክቡራትን ክቡራንን ተኸታተልቲ ህድሞና ነባሪት፣ ምሳይ ትመሃሩ፣ ትዘናግዑ፣ ትምሰጡ ክትህልዉ ተስፋ እንዳገበርኩ፣ ብተወሳኺ ብጀካ እዚ ናይ ሙዚቃዊ ስነ ጥበባዊ ስርሓት ተዋስኦታት እውን ተርእያ ነይርክን ኢኽን እሞ፣ እስከ ካብተን ትዝክረን ተዋስኦታት እንታይ ኣለዋ? ከም ደቂ ተባዕትዮን ደቂ ኣንስትዮን ኮይንክን እውን ባዕልኽን ኢኽን ትዋስኦ ነይርክን ኩሉ። ሕጂ ብፍሉይ ትዝክረን ኣለዋ ዶ? ተዋሳእቲ በዓል ሂማን እየን። እወ፣ ኣነ እኳ፣ ካብተን ተዋሳእቲ እየ። እወ፣ መጀመርታ ክኣቱ ከለኹ፣ ናብ ባህሊ ክሰሓብ ከለኹ እኳ ኣይተረኣዮ። ሞይተ ይቀርበኒ፣ እዘን ኣንስትስ፣ እዋይ በስመ ኣብ ወወልድ ወመንፈስ ቅዱስ፣ እዋይ ደቂ፣ እዋይ፣ እዋይ ናብዚአን መን ይስሕብኒ? ከምኡ ይሕባእ። ነቲ ግጥሚ ዝሃቡኒ፣ ስራሕ ስኢነ ክሕዞ ሕብእ ይብል። ሕጂ እቲ ምትብባዕ ኣብታ ባህሊ፣ ኣብታ ባና ሓርነት ስለ ዝነበረ፣ ኩለን የተባብዓኒ። እዋይ፣ ከመይ ኢለ እሞ ክኣቱ፣ ከመይ ኢለ ይብለን። ደሓን ከምዚኣ እንድያ። እዋይ፣ ኣቅብጥር ኣቢለን ይእትዋኒ። ብዝኾነ፣ ምስ ኣተና፣ ምስ ኣተኹ ማለት እዩ። ወንፍዕቲ ኮይነ ናይ ድራማ። ኣብዛ መራሕ መደብ እውን በቃ፣ እቲ ድፍረት መጺኡ፣ ተገቲርካ ኣብ ቅድሚ ኣሽሓት ህዝቢ፣ ንሕና ኣዴታትኩም ምባል ተበጺሑ። እወ፣ ተበጺሑ። እታ ተዋስኦ ክንዋሳእ ከለና በዓል ሻምበል ተኽላይ ከዳዓት ማለት እዮም። እወ፣ ንሕና ኣንስቲ ኮይንና፣ እዘን ኣሕዋተይ ከኣ ሰብኡት ኮይነን፣ መን ክፈልጠን? ብድሕሪኡ ዘይስንኻ ሕጻ ቆርጥመሉ ትብል ተዋስኦ። ብድሕሪኡ በዓል እዚ ሸሪናካ። ተዋስኦስ እሞ ኣየናይ ኢልና ጸብጺብና ክንውድኦ። እወ፣ በዓል ከዳዕ። እወ፣ ሕጂ እዚአን እዛ ስርናይ እንዳበላዕኩ፣ ጥንቁሊዒት እንዳደቀስኩ፣ ክብሪ ይስፋሕ፣ ጽቡቕ እየ ዘለኹ። ነቲ ኣብ እምበይቶ፣ እስኻትክን ከፊእክና እንዳሓደርክን ንዓና ክትማስያ ዲኽን እንደ ኢሉና። ኣብ ዓዲ ምስ ከድና ኣብ እምበይቶ። ፈለማ ምስ ኣተና። ስርናይ እንዳበላዕኩ፣ ግበርማ። እንዳበላዕኹ፣ ጥንቅልዒት እንዳደቀስኩ፣ ክብሪ ይስፋሕ ጽቡቕ እየ ዘለኹ እንዳበሉ። እዛ ስርናይ እንዳበላዕኹ፣ ጥንቅልዒት እንዳደቀስኩ፣ ክብሪ ይስፋሕ ጽቡቕ እየ ዘለኹ። እካ እዛ ስረይ ጽባሕ ንግሆ ኣይብለካን ሓወይ፣ እዛ ህይወትካ ክጭብጣ ኢለይ። ስርናይ እንዳበላዕኹ፣ ጥንቅልዒት እንዳደቀስኩ፣ ክብሪ ይስፋሕ ጽቡቕ እየ ዘለኹ። ጽቡቕ እየ ዘለኹ። ከይእካ እዛ ስረይ ጽባሕ ንግሆ፣ ጽባሕ ንግሆ ክጭብጣ ኢለይ። ጽባሕ ንግሆ ክጭብጥ ኣብ ኢደይ። ክጭብጥ ኣብ ኢደይ። ጽባሕ ንግሆ ክጭብጥ ኣብ ኢደይ። ጽባሕ ንግሆ ክጭብጥ ኣብ ኢደይ። ከፊእክና ድራማ፣ ድራማ እያ ነይራ። ድራማ እያ። ኖ፣ ኖ፣ ድራማ ዘይኮነትሲ ከምዚ እናበላዕኩ ድብል ዘሎ ህዝባዊ ምልሻ እዩ። ስርናይ ዝወስድ እዩ። ሓንሳብ ኣንጻር ናቱ ከዓ ነይሩ ሓደ። ከርእየካ ዘስረ መን ድሞ ድብላ? ሂማን ደይኮን? መን ድዩ ድብላ? ሽጓል። ከምዚ ንእሽተይ ኮሜድን መልእኽታዊት ኮሜዲ እያ ነይራ። ሕጂ ኣነን ብርሂንን ሰብኡት ኢና። ብርሂን ምልሻ ስርናይ፣ ኣነ ምልሻ ስርናይ፣ ብርሂን ከዓ ምልሻ ህዝባዊ ግንባር እያ። እዎ፣ ሕጂ እዛ ደርፊ እዚኣ ስጋዕ ጽልኣት ዘሕደረትልና ብሰባት ነይራ እያ። ኣነ ብስርዓት እዮም ዝጸልኡኒ ነይሮም፣ ይጥልቁለይ ኣብኡ ኮይኖም። ከምኡ ክብል ከለኹ፣ ከምኡ ክብሉ ከለዉ ከዓ ፈንጣሕጣሕ ብል ኣነ መሊሰ። እዚ እዚኦም ሕጂ እቶም ምልሻ ስርናይ ድዮም? ዋላ ምልሻ ስርናይ፣ ዋላ እቶም ገለ ገለ ኣለዉ፣ ምሽ ክስታይ ዝገብሩ ኮርኳሕ ድኾኖም ደይቅበልዎ። ሽዕኡ እዚ እታ ስርናየይ እንዳበላዕኩ ጥንቅሊዕ እንተደቀስኩ ክብሪ ይስፋሕ፣ ጽቡቕ እየ ዘለኹ ክብል ከለኹ ኣነ ከርእየካ እየ እዛ ስረይ ፈጺመ እኳ ይብለካ ሓወይ ትብለኒ ብርሂን። ህይወትካ ሕጂ ክጭብጣ እያ ብኢደይ። ከምኡ ክትብለኒ ከላ ንብርሂን ዝብላ ዓሽ ካልእ ነገር እዩ። ንዓይከ ዝጎጥየኒ፣ ዝሕንጠኒ፣ ዝደፍኡኒ፣ ካብቲ መድረኽ ደፊኦም ናብዚ ዘጸጉዑኒ ከምኡ መጹ። ሕጂ ኣብ ህዝቢ ስጋዕ ክንደይ መልእኽቲ ነሕልፍ ከም ዝነበርና የሐጉሰና መሊስና፣ እቲ ከምዚ ነበረኸ፣ እቲ ከምዚ ነበረኸ እንዳበልካ ኢኻ ትቕጽል። ሽዕኡ ተጋዳላይ መጺኡ ንዓይ ድሓንቀኒ። ንዕኡ ሽዕኡ ክሰምዕዎ ከለዉ ፊስካ ዘሎ፣ ሽዕኡ እልልታ ዘሎ ካልእ ነገር እዩ ነይሩ። ሕጂ እዚ ንእሽተይ ኮሜዲ ዓይነት እዩ፣ ግን መልእኽቱ ከቢድ እዩ ነይሩ። ኣብታ እልልታ እንታይ ነይራ? ወይ ዝተካል ዕጥቁ ኣምፅያ እንዶ። ሕጂ ዳ ሓይሽ ደኒንካ ምብካይ፣ ቀደም እዩ ነይሩ ሓሰት ምንካይ። ተካል ዕጥቁ ዕጥቅና ይኹን፣ ንቁርብ ቁረቦ ሃገር ድጠልም። ሃገር ድጠልም እንዳልካ ጽቡቕ ማለት እዩ። እስከ ብንጽርታ በላ፣ ስለምንታይ ይሓርቕ ነይሩ እቲ ተጋዳላይን እቲ ሓፋሽ ውድባትን? ናጽነት ሎሚ ዶ ጽባሕ ኢሉ እዩ ሃንቀው ዝብል ዘሎ። ንዕኡ ዝዕንቅፍ ምልሻ ስርናይ ክርኢ እንከሎ ወይ ከዳዕ ክርኢ ከሎ ከም ዝጉህ ከም ዝሓርቕ ፍሉጥ እዩ። ስለምንታይ እዩ እዚ መልእኽቲ እዚ፣ ትሕዝትኡ ምእንቲ ብንጹር እንታይ ሽሙ ክንገብሮ? ድገማ እስከ። ከዳዕ ዝነበርኪ ይማን ኢኺ። ከዳዕኺ ኮንኪ ቀጽሊ። ሃና ከኣኒ፣ ውፉይ ህዝባዊ ምልሻ ህዝባዊ ግንባር ኢኺ። ሕጂ ኩላ እታ ደርፊ ካብ መሰረታ ንስምዓያ። ብምልእታ? እወ። እታ ጠፊኣትና። ነዋሕ ድያ? ደሓን ትዝክሮ? ሓንቲ ኣዝማች ጌርና ጓል ሓንጣል ክስታይ ትገብሮ ግበራ። በቃ። ጀምር ኣበላ። መን እዩ ዝጅምር መድረኽ ነይሩ? ናባኽን እዩ። እታ ስርናየይ እንዳበላዕኩ፣ ጥንቅልዒት እናደቀስኩ፣ ክብሩ ይስፋሕ፣ ጽቡቕ እየ ዘለኹ። ክርእየካ እየ እዛ ስረይ፣ ጽባሕ ንግሆ ኣይብለካን ፈጺመ እኳ ይብለካ ሓወይ። ጽባሕ ንግሆ እዛ ህይወትካ ክጭብጥ ኣብ ኢደይ። እታ ስርናየይ እንዳበላዕኩ፣ ጥንቅልዒት እናደቀስኩ፣ ክብሩ ይስፋሕ፣ ጽቡቕ እየ ዘለኹ። ክርእየካ እየ እዛ ስረይ፣ ፈጺመ እኳ ይብለካ ሓወይ፣ እዛ ህይወትካ ክጭብጥ ኣብ ኢደይ። ክላ፣ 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 ክላ። ኣበይ ክትጭብጥ ዳ ተጨቢጥካ? ወሃ ተካል ዕጥቂ፣ ዕጥቂ ኣይኹን። ሕጂ ዶ ሓይሽ እዩ ነይሩ። ሓሶት ምንካይ። ወሃ ተካል ዕጥቂ፣ ዕጥቅና ይኹን ንቑሩብ ቁራቦ ዶ ሃገር ትጠልም። ሕጂ ዶ ሓይሽ ደኒንካ ምብካይ። ቀደም እዩ ነይሩ ሓሶት ምንካይ። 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 ተዘክሮ እዩ። እዚ እኳ ክንዚ ዓመታት ገይሩ ከምዚ ዝዝከር ሓቂ ዘረባ የገርም እዩ። ክቡራት ተኸታተልቲ መደብና፣ ብቐንዱ ከኣ ተኸታተልቲ ህድሞና ነባሪት፣ ሓላፍነት ኣደ፣ ነብሲ ወከፍ ክብደትን ሓላፍነትን ኣዲኡ ዘይፈልጥ የለን። እዚ እኳ እሰን ኮይነን፣ ሓደ 35 ዓመት እዩ ሓሊፉ። ካልኣይ ከኣኒ እቲ ዘይተርፍ ዋኒን ምእላይ ናብራ እውን ኣሎ። እዚ እውን እሳተን ኮይነን ገለ ገለ ዝዘከርኦ ንሰምዖ ኣለና፣ እቲ ምርሳዕ ከዓ ንሪኦ ኣለና። ብዝኾነ ግን ንወለዶታትና ከም ታሪኽ መወከሲ እኹል እዩ። ጉጅለ ባህሊ ባና ሓርነት ሞራላዊ ስንቂ ህዝብን ተጋዳላይን እዩ ነይሩ መደባትክን። እስኻትክን ዝወፈርክንኦ ተትርፍኦ ዝነበርክን ኣሰርን ተስፋን ሓቦን ኒሕን ማእለያ ኣይነበሮን። ዝኸድኩንኦ እውን ካብተን ካልኦት ጉጅለታት ልክዕ ከምቲ ንሕና ንኸዶ ዝነበርና ማእለያ የብሉን ዑደታት ዝኸድኩንኦ። ኣበይ ኣበይ ነይሩ? ገለ እስከ እዋናት እንዳዘከርክን ካበይ ክሳበይ በፂሑ ጉጅለ ባህሊ ባና ሓርነት? ጉጅለ ባህሊ ባና ሓርነት መጀመርያ ከምዚ ዝብለካ ዝፀናሕኩ እንድዩ እቲ ናትና ንጥፈት ነይሩ። ብድሕሪኡ ግን ዑደት ምስ ጀመርና ኮፍ ኣይበልና። ሰሜናዊ ምብራቕ ሳሕል ኬድና። በዓል ደንቦ ቤት ዝተታሕዘሉ ሬሳ ጸላኢ ፈጺሙ ከይተለዓለ ከሎ ምርኢት ነርኢ ነርና። ግንባር ናቕፋ ኬድና፣ ግንባር ሓልሓል ኬድና። ግንባር ሓልሓል እውን ክልተ ግዜ ሰለስተ ግዜ ዝተመለሰናሉ እዋን ነይሩ። ግንባር ናቕፋ ኬድና። ኣብ ገለገለ ቦታታት እውን ፈጺሙ ጸላኢ ኣብ ጥቕኦም ፊት ንፊት ከሎ ምርኢት ክርእዩ ስለ ዘለዎም፣ ሞራል ክሰንቁ ስለ ዘለዎም፣ ቀልሃ ኣብዚ ቀሚጥካ ሓዊ፣ ጨርቂ ድዩ ሓዊ ገለ ድዩ ገይሮም ከምዚ እንዳረኣዩ ዘረኣናሉ እዋን እውን ኣሎ። ሙዚቃ ተቐራሪብካ ብቐልሃ ነርኢ ነርና። ሙዚቃና እንዳተሰምዐ ግን እቲ ብርሃን ምእንቲ ከይረአ፣ እቲ ሙዚቃ ተወሊዑ ከሎ ብርሃን ከይረአ ኣብ ቀልሃ እንዳገበርካ ሓዊ ቃልቃል እንዳበለ ብኸምኡ ነርእዮም ነርና። ሕጂ ንሕና ዝተረፈና ነገር ኣይነበረን። እዚ ኩሉ መስመር ጸላኢ እንተ ደኣ ሓንቲ ከተማ ወይ ሓንቲ ዓዲ ተታሒዛ ንሕና ኣብኡ ኣለና። ምኽንያቱ ንሕና ህዝቢ ከም ዝፈትወና ንፈልጥ ኢና፣ ተጋዳላይ ከም ዝፈትወና ንፈልጥ ኢና። ጠለባት ከዓ ዕረፍቲ ዘይብሉ መፀና ነይሩ። ከም ዝብለካ ኩሉ ንጥፈታት ኣብቲ መዓስከር ነይሩና እዩ። ስጋዕ ካብ ቀዳማይ ስጋዕ ሓሙሻይ ዝበፅሓ ኣለዋና እኳ ተማሂረን ኣብኡ ማይም ዘጥፍኣ። ሕጂ ኩሉ እዩ በቲ ትምህርቲ፣ በቲ ቆልዓ ምዕባይ፣ በቲ ንጥፈት ከምዚ ዝብለካ ዝፀናሕኩ ማእቶቱ ድዩ ዋላ ስፖርቱ ድዩ ገለ ድዩ ኩሉ ከሎ ግን ንዕኡ ገዲፍና ከምዚ ዝብለካ ድፋዓትና ኣቱ ነርና። ስጋዕ በዓል ዓሊ ግድር ጌና እቲ ክስታዮም ከይተበለ ከሎ እቲ ጸላኢ ምስ ከደ ምስ ሃርሩ ከሎ ህዝቢ ነርእዮ ነርና። ስጋዕ ከሰላ ኣቲና፣ ከሰላ እውን ምርኢታት ኣካይድና። ሕጂ ባህሊ ባና ሓርነት ዘይኣተወቶ ድፋዕ ኣሎ ክብለካ ኣይክእልን እየ። ብሙልኣ ኤርትራ ንሕና ዘይኣተናዮ የለን። ቅድም እዩ። ብድሕሪኡ እውን መስመር ጸላኢ ንፈተነ ዝኣተናዮ እውን ነይሩ። ክሳብ ድሕሪ መስመር። እወ፣ ቀያሕቲ ዕምባባ ንስኹም ምሽ ደይብኩም ነርኩም፣ ንሕና እውን ደድሕሪኹም ደይብና። መስመር ጸላኢ ብሙሉኡ እዚ ምዕራባት ንርኢ ነርና። ኣብኡ እውን ብዙሕ ነገር ኣጋጢሙና። ጸላኢ ኣቱ፣ ጸላኢ መጸና፣ ካብ ጸላኢ ንርሕቕ ገለገለ ተጓንፎታት እውን ነይሩ። ሕጂ ንኣብነት በዓል መልቆሲ ስጋዕ ብኢደን ሒዝኩም ኣምፅወን ተባሂሉ እዩ ካብ በዓል ዓረዛ ከባቢ። ካብ በዓል ዓረዛ ትእዛዝ ተመሓላሊፉ። ሕጂ ይነግሩኻ እዮም፣ እቲ ህዝቢ ብጣዕሚ እዩ ምሳኻ ክመውት ዝደሊ። ይነግረካ እዩ። ምርኢት እንዳረኣና ክንጅምር ከለና ስቴጅ ቀንጥጡ ይበሃል። ይሂ መፂኦም ቀንጢጥና ሓዲርና ንእለ መኻርም ሽው ዝበሃል ሕጂ ካብ መልኩ ብእግርና ላዕሊ ደይቦምና ናህና ህዝባዊ ሰራዊት ነይሮም። ኣብኡ ውዒልና፣ ኣብኡ ዝወዓልናሉ መዓልቲ መዓልቲ ኣይኮነን፣ ምኽንያቱ እዚኣ እያ እታ መኻርም ሽው በራኽ እያ። በዚ ልክዕ እዮም መፃ ነፈርቲ ከምዚ እንታይ ሽሙ ኣይበላዕና ኣይሰተና ኣብ ኣረፍ ኢልና ውዒልና። ናይ ምሸት ህዝቢ ግን ኩሮ ጌራ ተምፅእ፣ ስልጣንያ ጌራ ተምፅእ፣ ገለ ተምፅእ፣ ልግዐ ተምፅእ መፅእ ከይደን ምሽ ኣለዋ ነፈርቲ ውልዕ ተብላ። ቁርብ ሸረኽረኽ ምስ በለት ንገሊኡ ሰብ ትህብ፣ ገሊኡ ዕንገል። ኣብኡ እውን ቆልዑት ነይሮምና፣ ይበኽዩ ገለመለ ዓፅ ዓፃት ቆልዑት ነይሮምና። ሕጂ ሓደ ቆልዓስ በቃ ልብና ኣጥፊእልና ምስቲ ዝነበረ ድምፅታት ገለ ኣጥፋእለይ ይባ ኢላትና። ነዚ ኣጥፋእለይ በቃ ዋላ ክመውት እወ። ሕጂ ኣነ ኣብ መሸማዕ ኣእትየ ነቲ ቆልዓ ብመንደቕ ከምዚ ገይረዮ። ላ፣ ላ፣ ሂማና፣ ሱቕ ክብል እየ። ብድሕሪኡ እቲ ቆልዓስ ኣይበኸየን እብለካ ኣለኹ። ብድሕሪኡ እውን መልቁ ከምዚ ዝብለካ ሽግር ምስ ገጠመና፣ ምርኢት ከነርኢ ምስ ተኸራኸሩና፣ ካብኡ ንማይላም ከድና። ማይላም ክንሰግር ጸላኢ ብዓረዛ ወርድ፣ ማይላም ከኣ በዛ ሓዳሽ ውሕጅ መጽያ ከቲራሃና ጋዕ ኢልና። ሕጂ ኣብ መንጎ ጸላእን ኣብ መንጎ ውሕጅን ኢና ዘለና። ሓዳሽ ውሕጅ እያ ኸኣ ፈልፈል ትብል ዘላ። ኣጆኽን ጥራሕ ነንሕድሕድና ጭርቃንን ክስታይን ገለመለ ስቕ ኢልካ ሰሓቕ። እወጻ እወርዳ ይሸና። እዋ፣ ዋላ ሓንቲ ድምብርጽ ኣይበለናን። ድሕሪኡ ግን እቲ መብራህቲ ክረአ ጀሚሩ። ኣብ ጥቓና ክቐርባ ጀሚረን ናይ ጸላኢ። ሕጂ እቲ ብኢደን ሒዝኩም ኣምጽእወን ከማን ነይሩ እዩ ብርእስና። ጭርቃናት ነይሩ፣ ብዙሕ ጭርቃን። ኣነ ሕጂ፣ እንድሕር ሒዞምና ሓንቲ ጸማም ክኸውን እየ ትብል ብርሂን፣ ንህይወት ኣፍሮ ከምዚ ክኸውን እየ ገለ መለ ትብል፣ ቲኽ ቲኽ ምስ በሉኺ ትዛረቢ። ከምኡታት ከንብል ኣምሲናስ ቆልዓ ብብኽያት ጣዕ ትብል ተኣብየና። ኣቲ ኢላትና እታ ኣዲኣ፣ ዕበስኣ፣ ዓቢስክን ቅተልኣ። ምእንቲ እቲ ዕላማ። ዓቢስክን ቅተልኣ፣ እወ፣ ምኽንያቱ እቲ ሰብ ከይርበሽ። ሕጂ ነታ ቆልዓ ብጥሮትን ገለመለን ክስታይ ጌርናያ። ድሕሪኡ ዚል መጽያትና። ንዓና ግን ጸላኢ ቀረባ እዩ ነይሩ። ቀረባ። ከምቲ ዝበልዎስ ክገብርዎ እዩ እቲ መደቦም። ንሕና ብዚል ምስ ሰገርና፣ እሱ ንባዕሉ ጸላኢ ኣብ መንጎ ውሕጅን ኣብ መንጎ ኣሃዱኡን ጠጠው ኢሉ። ንሕና ተመሊስና ንመልቁ ኣቲና። ሕጂ ህይወት ፈታተነና ነይሩ እዩ፣ ብዙሕ ፈተነ እዩ ነይሩና። ሓንሳብ ጽርግያ ጠፍኣካ፣ ኣብ ጥቓ መስመር ጸላኢ ምስ በጻሕካ መሊስካ ትምለስ። ንሕና ግን ሓያላት ኣውቲስት ነይሮምና፣ ሳጃ ውሕጠና። ሳጃ ምስ ወሓጠ ኩልኻ ወሪድካ ብስርዓት ለይቲ እዚ ኣግራብ እንዳቆረጽካ ትምድምደሎም። ኣብቲ ሑጻ ንዕኦም ነውጽእ፣ ማኪና ንደፍእ፣ ኣቑሑት በዚ ውሪድና ክፈኩስ መሊስና ንጽዕን። ብዙሕ ነገር ኢና ንገብር ነርና። ሕጂ ባህሊ ባና ሓርነት፣ እቲ ዕድመ ንኣሽቱ ኢና ነርና። ኣብቲ ንገብረሉ እዋን እዩ ነይሩ። እተን ዓበይቲ ኸኣ ብኽብረት እየን ዝነብራ ነይረን ኣዴታትና። ኣብ ማእቶት ኣይከዳ፣ ኣብ ካልእ ስራሓት ኣይከዳ። ውራዙት ስለ ዝኾና ግን ንዓና መምሃራና ነይረን። ብዙሕ ካብአን ንቐስሞ ነገር ነይርና። ከምዚ ዝበለትካ ኳትሮሲ፣ ንዕነ እስኪ እዞም ቆልዑት ሎም መዓልቲ ደቂ ብዙሓት እዮም። ወዳ እያ ምሽ ወጢጣ ከተውፅእ ዝግብኣ እንድሕር ከተድሕን ደልያ። እሰን ግን ናይ ሓባር እዮም እቶም ቆልዑት። ሕጂ ከምዚ እዩ ነይሩ ናህና ጸገም። ብዙሕ ከምኡታት ኣጋጢምና እዩ። ስጋዕ ኣብ በዓል ምዕራብ ኣቑርደት ክንከይድ ኣብ ባረንቱ እቲ ቦታ ብሃንደሳ እዩ ዝፍተሽ። መጀመርያ ጽርግያ ተፈቲሹ ከይተባህለ፣ ሃንደሳ ከዓ ወሪዶም ኣለዉ ከይተባህለ ኣይንብገስን ኢና። ተበገስ ኣበሃል ንብገስ። መሊስና መፂኦም ኣለዉ ከምዚ ጋጢሙ ኣሎ ተባሂሉ ከዓ ንምለስ። ንድሕሪት ንምለስ፣ ባረንቱ ንሓድር። ብድሕሪኡ ምርኢት ከነርኢ ተብተብ ተባሂሉ ምስ ከድና፣ ጽርግያ ተፈቲሹ ተባሂሉ ምስ ከድና፣ ብቕድሜና ሓንቲ መኪና በጃ ትኸውን ማለት እዩ። እዚ ሕጂ ኢና ንርድርዳእና ደሎ እምበር፣ ከማና ተሰሪዓ ትኸይድ ደላ እዩ ዝመስለና። ንሕና ግን ስጋዕ ክንደይ ክብረት ነይሩና። ብቕድሜና ንሳ እንዳፈተሸት፣ እንዳበለት ትኸይድ፣ ንሕና ድሕሪኣ ካልኦት እውን መካይን ነይረን። ሕጂ ኣብዛ ኣቑርደት ካዕላይ ትበሃል ቦታ፣ እሳ ሕጂ ቁሩብ ሓርጎጽጎጽ ኣለዋ። ሕጂ ዝረኣናዮ ናይ ላምባዲና ገለ ገለ ነይሩ። ጥራሕ ይኺዱ። ንሕና እንታይ ክርዳኣና ኣይተረዳኣና፣ ሕልፍ ምስ በልናዮ ንሕና ነታ ንድሕሬና ዝነበራ ኣርቢጂ ረኪዖምለን። ስለ ዝሰሓተ ኣብኡ ተቐቲሉ ጸኒሑና ንጽብሒቱ። ኣብ ካልእ ከየስግረካ ደኣ እምበር፣ ሰብኡተን ተነጊረን ምሳና ክደርፋ ሓድራ ነይረን። ደቀን ተነጊረን ምሳና ክደርፋ ሓድራ ነይረን። ኣጆኽን ይብላና መሊሰን። ሕጂ ንኣብነት ካብኡ በዓል ሃዋ ነይረን፣ በዓል ኣዝመራ። ሃዋሲ ማእቶት እንዳሰርሐት ከላ ንዕ ተበገሲ ምስ በልዋ ኣይከይድን ኢላቶም። እሞ ሰብኣይካ ዕረፍቲ መጺኡስ ኣይትኸድን? ኢላስ ኣይከይድን። እዋ፣ እሞ ተተሰውኣ ክትበላስ ከም ሰቡ ኢላቶ። ተሰዊኡ ኸዓ። ሽዑኡ ብሓይሊ ኸይዳ ካብ እዚ እንታይ ሽሙ ሓወልዕ ስጋዕ ቦታና ትኣቱ ተነፊሓ ኣትያ ኣብ ኣዕሪፋ ጸኒሓትና መጽያ። በዓል ኣዝመራ ኣብ በዓል እዚ ሓድሽ ዓዲ ኮማንዶ መጺኦም ብህጹጽ ኢና ከማን ኣብኡ ከተርእያ ተባሂሉ መጺና። ሽዑ ኣፈርኩ ተባሂላ ኣዲኣ ከይዳ። ኣብኡ ስለ ዝኾነ ዓዶም በቲ ከባቢ ከይዳ ሰለስተ ብጾትና ስዒበን ኣዲኣ መይታስ ቀቢራታ መጺኣ ምሸት። ምሸት ሕጂ ምርኢት እዩ። ኣነ ኸዓ ፈሪሀ መደብ ክሰርዕ ኢለ ምፅእ ኢለስ፣ ኣታ ኣፀደ ኣነ ኣይዛረባን እየ ኢለያ። ደሓን ደሓን ዝበለት ክንግበር ደሓን ኢለ ሃንስ ከይደ ዝመራ ኢለያ። ኣነሲ መደብ ክሰርዕ ደልየ እሞ ተዕርፍ ዶ ሎም ምሸት ኢለያ። ዋይ ንምንታይ እየ ደዕርፍ ደኣ? ግበራ ጥራሕ ከይትሰናኸላ ኢላኒ። ሕጂ እንታይ ገብረካ እዚ ገጥ ናይ በዓል ሃና እውን ነይሩ። ኣነ ብዓይነይ ጓላ ርእየ ዓራርብ ተወጊኣ ነይራ፣ ሕማቕ መውጋእቲ እዩ ነይርዋ። ድሕሪኡስ ዓራርብ ምርኢት ተነጊራ ኣብ መዓስከርና። ንጽብሒቱስ ዓራርብ ምርኢት ከተርእያ እየ ተባሂሉ። እንታይ ትገብረኒ እዚአን? ግን ጼራቶ ሓዲራ፣ ገጥ ኢላ ሓዲራ። ከምኡታት ኣለዋና ብዙሓት ብጾትና። ኣብ መገዲ ስድረአን ድንገራ፣ ኣብ መገዲ ሓዳረን ድንገራ፣ ንባዕላ ዝመራ ከማን። ኣታ ኣይለለኻን እንዲኻ ኢላቶ ንሓንቲ ተጋዳላይ። ንሓደ ተጋዳላይ። ዋይ ኣይለለኹ ተበላ ሰይቲ ፖሊስ እንዲ ኢላቶ። እሳ ክትላለ ኢላ እያ። ዋይ ኣንቲ ኣዝመራ ከመይ ኣለኽ? እንታይ ደኣ ጓለይ ክግየ ክገለገለ ኢሉስ ጸኒሑ ኢሉ እንታይ ኢልዋ? ዋይ ኣጆኺ በሊ ትሕመቒ። ናይ በዓል ፖሊስ ከሰናኽለኪ የብሉን ኢልዋ። ከይዳ ተነጊራ ተወዲኣ ማለት እዩ። ጥርቅም ኣቢላ ሒዛታ ሓቒፋታ ነዚኣ ከይዳ። ኣብ መዓስከር ብግቡእ ተነጊራ። እቲ ምፍላጥ ግን ፈሊጣቶ። ሕጂ እዋ እንታይ እዩ ነዚ ከም እዚ ምስጢር ናይዚስ እንታይ እዩ ነይሩ እንተበልኩም ከማን ሓሶት ኣይኮነን። ናይ ብሓቂ ዋላ ንዓና ሕጂ ድገርመና። ሕጂ ቀብሪ ጸኒሕካ ከማን ዝም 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 እንዳልካ ትመጽእ እንኳይ ዶ ተቐቢሮም እንዳበሉኻ ክትከይድ። ብዙሕ ነገር እያ ባና ሓርነት ኣሕሊፋ ማለት እየ። ክድምልኦ ኸዓ ምልኣለይ። ዝኸበርኩም ተኸታተልትና፣ ከምዚ ኸማይ ትዕዘብዎ ተለኹም መቸም ኣዝዩ ዘገርም ታሪኽ እዩ። ውላድክን ቀቢርክን ኣብ መገድኽን ንውላድክን ክትስውኣ ድሕር ከይበልክን፣ መስዋእቲ ናይ በዓል ቤትክን ተነጊርክን፣ መስዋእቲ ናይ ኣሕዋትክን ኣሓትክን ተነጊርክን ክንስኽን፣ ሕጂ እውን ብዘይ ኣቋራጽ ንዕላማ ሃገር ኢኽን ትቃለሳ ነርክን እሞ ከመይ ከመይ ነገሩ? ኣብ ዝተፈላለየ ቦታታት መገሻታት ኬድክን ስራሕክን ኣብ ተዓማሉ ዝነበርክን ግዜ እውን ከምኡ ዘይሓሰብክንኦ መስዋእቲ ትሰምዓ ነርክን ኢኽን እሞ ነዚ ኩሉ ተጻዊርክን ግን ካብ ዕላማኽን ነቕ ኣይበልክንን። ኣዝዩ ክርዳእካን ክትግምቶን ዝኸብድ ነገር እዩ። እዚ ሁመት እስከ ሓደ ብሓደ ኣብርሃልና። ኣብ ግዜ መገሻ ኣብታ ዓዲ ምስ ኣተኺ ዲኺ ተነጊርኪ? ከመይ ነይሩ እቲ ኩነታት? እወ እዛ ጓለይ፣ እዚ ናይ በዓል ቤተይ ሕጂ ኣብ ማእለውያ ትበሃል ዓዲ እያ፣ ጥቓ ዓዲ ቀይሕ። ንሓፍተይ ክርኢ ኢሎም ስከድና ምስ ሃና እየ ከማን ነይረ። ሕጂ ኣብዚ ኢለው ምስ በልሀኒ ናብቶም እፈልጦም እየ እቶም ስድራ ንኸይድ ማለት እዩ። እቶም ተጋደልቲ ዝፈልጦም እየ። ሕጂ ከመይ ውዒልኩም ድሓን ዶ ውዒልኩም ኢልና ከይድናዮም። ገግዮምና እዮም ፈለማ። ሕጂ ገጊኻኒ ዲኻ ይብሉ ሕጂ በዓለይ። ዋይ እወ ገጊየኪ፣ እዘን ዓዲ መኣስ ንፈልጠን ይብለኒ ሕጂ። ዋ ንሕና ዳ እዛ ዓዲ ዘይኮንኩ ኣነ እኮ ሰይቲ ፖሊስ እየ ይብሉ ሕጂ። ዋ ኣዝመራ ዲኺ እንታይ ኮንኪ ተበላሽኺ ገለ መለ ይብለኒ። ኣይ ቁሪ ምኽኣል ስኢንናዮ፣ ቁሪ ምኽኣል ስኢንናዮ ምስ በልክዎ ዋዕ ኢሉ እንጌራ ሻሂ ኣምፂኡልና። ንሰን ካይወዳእናየን ከለና ሕጂ ዋዕ ስራሕካ ከዓኒ ናይ ፖሊስ ክዕንቅፀኪ የብሉ ይብለኒ ሕጂ። ደሓን ስራሐይስ ኣየዕንቅፀንን እዩ ይብሎ ሕጂ። ሕጂ ንሳ ኢለዮ ከለኹ ሱቕ ኢሉ ምልስ ኢሉ ኣነ እኳ ኣይፈለጥኩን እየ ነይረ። እወ መንዶ መንዶ እንድያ ነጊራሃኒ ይብለኒ ሕጂ። ፅቡቕ ኣለኻ ንስኻ ባፅዕ ንሱ ባፅዕ ንስኻ ኣብዚ ደኣ እሞ በይካ ክትፋለጡ ኢልና ሱቕ ንብል ሕጂ። ሕጂ ከም ገለ እዩ ጌርና ፈለማ ከም ገለ እዩ ጌርና ክልቴና። ሕጂ ሃና ይብላ ሕጂ ንሃና ምሳይ ከ ኣለዉ ሰብኣይ ሓፍተይ ኣሎ መራሒ በጠለኒ ሓፍተይ ኣላ ወዲ ሓወቦይ ኣሎ ተጋዳላይ ኣብኡ ምሳና ምሳና ኣብ ሓደ ገዛ ኢና ኮፍ ኢልና። ሃና ይብላ እታ ዝወደቐላን እታ መዓልታን እዩ ተሪፍዎ ዝወዲ እሞ ንውፃእ ይብላ ሕጂ። ንዕና ሕራይ ኢልና ውፅእ ንብል። ውፅእ ኢለ ኣነ ይምለሶ። ዋስማዕ እንዶ ይብሎ። ናይ ፖሊስ ትፈልጦ ኣለካ ድዩ ይብሎ ሕጂ። ኖ ኖ ዝፈልጦ የብለይን። እንታይ ደኣ እሞ መን ከብድኻ ረጊፁካ ተዛሪብካ ንዓይ። ደሓን በል ኣነ ንስኻን ምሸት ኣብ ዓዲ ቀይሕ ራኸበና ይብሎ ሕጂ። ከይደ ሓሪቕና ኢና ሽዑ ከም ገለ ኮይነ ምስ ተመለስኩ ብጾትና ዘን ኣሕዋተይ ከዓኒ ንባጽዕ ክንወርድ ጽዒነን ጸንሓና። ጽዒነን ጸንሓና። እታ ናይ ባጽዕ ተቐይራ ሕጂ ናበይ ንኸይድ? ንበዓል ኳዕቲት እዚኣ ምርጋጽ ዝብልዋ ዓዲ። ናብ ምርጋጽ ምስ ከድና ሕጂ ኣብኣ ሰይቲ ሓወቦይ ዝጸንሓኒ። ወኣንቲ ኣዝመራ እንዳተጸበያኺ ኣዝመራስ ደንጒኺ ኣበራሽ እምበር ሓሚመን ትብለኒ ሕጂ። እንታይ ምሕማሙ? ይብላ ሕጂ። እቲ ናይ መሓሪ ኣለኒ። ኣበራሽ መን እያ? ኣደይ እያ። ሕጂ ኣቦይ ከ 40 መዓልቲ ገይሩ መይቱ ጸኒሑኒ ኣሎ ሽዑ። ንዕኡ ክስታይ ኣይገበርኮን ሽዑ። እንታይ ምሕማሙ ይብላ ሕጂ። ሓሚመን? ዋእ እወ። ሽዑ ከም ገለ ገይርኒ በቃ። ደሓር ስተጅ ክንተክል ንኸይድ። ነዛ ስተጅ ምድያባ ስኢነያ። ሕጂ ኣጸደ እንታይ ትብለኒ፣ ጓል ተስፋይ ንዕናይ እስኪ ናብቲ ኢላ ትወስደኒ። ከይደ። እንታይ ኮንኪ ኣለኺ ትብለኒ። ናይ መሓሪ ፈሊጣ ኣላ፣ ባዕላ ቅድሚኡ ፈሊጣ እያ እሳ። ቅድመይ ፈሊጣ እያ፣ ንዓይ ነገረንን። እወ። ንዕናይ እስኪ ኢላኒ፣ ኖ ምስ ከድነ፣ እንታይ ኮንኪ ኣለኺ ኢላኒ። ደሓን እየ ብላ። ኖ ንገርኒ ደኣ። ኣደይ እንዳ ከምዚ ኢላ ሓሚማ። ነዚ በዓል ኣሚና ኣይነገርኩዋን። ኣይፈለጠትን እየ ዝብል ዘለኹ ኣነ። ኣደይ ከምዚ ትብል ኣላ። ኣዴኻ ሓይመን ትብለኒ ሕጂ፣ እወ ኣደይ ሓይመን። እሞ በዚ ቢልኪ ቀረባ እንተኾይኑ እንዶ ኪዲ ደሓን ትብለኒ ሕጂ። ዋ፣ በዚ ደኣ እሞ ገረብ እንድዩ። እንታይ ፈልጦ? ክሓርዱኒ መገዲ? እሞ ሓድሽ ዓዲ ዝብልዎ እኮ ኣሎ፣ ጽባሕ ነርእየሉ። ኣበይ ናይ ሓድሽ ዓዲ ይብላ ሕጂ ኣነ። ሓድሽ ዓዲ ብጉነ እዮም ኢሎሞ። ዋይ፣ ኣብኡ ደኣ እሞ ጥቓ ዓድና እንድዩ። በቃ በሊ ንዕኒ ሕጂ። ጽባሕ ክትከዲ ኢኺ ኢላኒ። ሕራይ። ንዕልቶ ዝብልዎ ዓዲ ኣላ ኣብኣ፣ ሓወይ ኣብኣ ነይሩ፣ ደዊለ፣ ተጋዳላይ እዩ፣ ሕለፈኒ ናብኡ ልኡኽ ሰብ ሰዲደ። ኣደይ ሓሚማ ኣላ ክንከይድ ኢና ኢልናዮ፣ ብሓንሳእ ንኸይድ፣ ሓድሽ ዓዲ ንኣቱ። ጽገኒን ኣነ ዝሓወይ ንኸይድ ንዓድና። ምሸት ኣቲና ሕማቕ ጸኒሓትና፣ ኣብኣ ሓዲርና ምስኣ ምሸት ምርኢት ኣለና ሕጂ፣ ናይ ሓፋሽ። ንምለስ ንሕና፣ እቲ ሓወይ ኣብኣ ገድፎ። እታ ምርኢት ኣርኢና ኸኣ ኪዲ ትብለና ኣጸደ። ነደይ ሕጂ ንንገላ ዝብልዋ ዓዲ ይወስዳ። ዓዲ ሑማ እዩ ኸኣ እሱ። ሕክምና ይወስዳ ማለት እዩ። ሰለስተ መዓልቲ ምስኣ ገብር። እቶም ዓደይ ከለዉ፣ ሑማይ ኩሎም ከለዉ ምሳይሲ ኣይፈለጡን። ኣብታ ሕክምና ምስቶም ተጋደልቲ ኮፍ ምስ በልኩ። ሓድሽ እንገዚ ሓይዳ ምስ መጻ፣ ንዕበል መጺና ኣለና ኢለን ደብዳበ ሰዳለ። ኣደይ ሕጂ ትኽስ እያ ትብል ዘላ ሽዑ። ምስ ሓፍተይ ገዲፈያ ከይደ ንሓይዳ። ንሓይዳ ምርኢት ኣርኢና፣ ንወዲ በሊስ ኣብኣ ነይሩ፣ ወዲ በሊስ ሓፍተይ ነይራ ተጋዳሊት ኣብኡ። ወዲ በሊስ ንኣበባ ክትነግረለይ ኣይትንገራ ሕጂ፣ ግን ሓይልታት ክትበና ኢኻ፣ ኣደይ ሓሚማ ስለ ዘላ ንንገላ ክንከይድ ኢና ይብሎ። ዋይ ሕራይ ይብለኒ። ሽዑ ክዳንና ከምዚኣ ጌርና ቅርብ እንዳበልና ከለናስ ወዲ ሓወቦይ ይመጻኒ። ኣዝመራ ይብለኒ። እየ። ንዓድና ክትከዲ ትኽእሊ ኢኺ ይብለኒ። ንንገላ ዶ ኣቐሚጠያ እኮ እየ ከም ዘይመተት። ንንገላ ዶ ይብሎ ሕጂ። ኖ፣ ኖ፣ ንዓድና እምበር። ውይ፣ ኣታ እዛ ኣደይ መይታ ድያ? ይብሎ ሕጂ። ከምኡ ይመስለኒ ይብለኒ ሕጂ። ወይ በስመ ኣብ ወወልድ ወመንፈስ ቅዱስ፣ ኣታ እንታይ ደኣ ክትረክብ ኢኻ? ሕጂ እዘን ገዛና ኩለን ነይረን ምሳይ፣ ዝወዲ ክንሕዞ ኢና ብላን። ዋእ፣ ንርእሱ እንድያ ድዩ? ኣምላኽ እዩ ተባኢስዎ እምበር። ግደፍኦ ደሓን ኢልና፣ ወዲ በሊ ሽዑ፣ በል ወታደራት ሃበና፣ ለይቲ እዩ። ክንከይድ፣ ኣደይ ከምዚ ኢላ ዓሪፋ ኣላ ኢልናዮ። ምስቲ ሓፍተይ፣ እዘን ስድራና ሸሞንተ ኮና ምሳና ከይደን። ዓዲ ንሳን ብንገላ ሬሳ ሒዞም፣ ንሕና ብሓይዳ ኣቢልና ኣብታ ቤተክርስትያን ተረኺብና። ኣብኣ ሓዲርና፣ ምስ ኣደይ ኣራፊድና፣ ፋዱስ ቀቢርናያ ነደ። ፋዱስ ቀቢርና፣ ኮማንዶ ብሓድሽ ዓዲ መሊስና። ኮማንዶ በይኖም እዮም ዝረኣዩ ነይሮም ሽዑ። ሽዑ ከም ትብለካ ዝጸንሐት፣ ክሰርዖ ዶ ደርፍኺ ኢላኒ፣ ዋይ ስርዕዮ ደሓን። ዋላ ሓንቲ። ኢለያ። ኣዴኺ ቀቢርክስ ኣብ ስቴጅ ኣብ ምርኢት ደይብኪ ክትደርፊ። ኮማንዶ ከነርኢ ሓዲርና ሽዑ። ብኸምዚኣ ተወዲኣ። እሞ እቲ ናይ ከቢድ እዩ፣ ወላዲኺ ኣብ 40 ሽዑ ከቢድ እዩ፣ ግን እቲ ስራሕ ንክተቋርጾ ከዓ ከቢድ እዩ። ኩሉ እዩ ከቢድ ሽዑ። ከቢድ እዩ፣ ናይ ብሓቂ እዩ ከቢድ። ሕጂ፣ ሓደ ነገር ጥራይ ኣይኮነን። በቲ ኣደ ወላዲት ኣደ ኢኺ ቀቢርኪ ዘይተርፍ ስለ ዝኾነ እቲ ውድባዊ ዕማም እዩ። እወ፣ እምበር ከም ትብሎ ዘለኻ እቲ ሕጂ ብቐንዱ ከዓኒ፣ ናይ ፖሊስ፣ ናይ በዓል ቤትኪ መስዋእቲ ከኣ ሽዑ ሰሚዕኪ ኣለኺ። እወ። ፖሊስ ኣበይ ናይ ኣሃዱ እዩ ነይሩ? እንዳ 70 እንዳ 10 በጠሎን 2 ነይሩ። ኣብ ባጽዕ ማለት እዩ። ኣብ ባጽዕ። ባጽዕ ወርሒ 2 ዕለት 12፣ ወርሒ 2 ዕለት 11 ሰው እዩ። ክቡራት ተኸታተልቲ መደብና፣ ከምቲ ኩሉ ግዜ ንብሎ እዩ፣ ታሪኽና ግንጽል ተቢልካ ዝገደደ ብድሕሪኡ እዩ ዝመጽእ። እዛ መንእሰይ ድሌት፣ ካበይ ዝመጸ እዩ እዚ? እንታይ እዩ? ኢላ ተገሪማ ክትሓትት እንኮላ፣ ምናልባት ኣነ ደጋጊመ ዝብሎ ኣሎ። እቲ ሰውራ መጀመርያ ጠቕሊሉ ካብ ሰብ ናብ ተጋዳላይ ዝበሃል ገለ ዓይነት ፍጥረት እዩ ኣሰጋጊሩ። በዓል ቤታ በዓል ቃል ኪዳና ተሰዊኡ እንዳሰምዐት ኮላስ፣ እቲ ዕማም ክተርፍ የብሉን ትብል። ኣዲኣ ወላዲታ ቀቢራስ ኣማሲኡ ክሰርሕ እየ፣ እሱ እንድዩ ንገድሊ ኣፊርኒ ከብል ዝኽእል ገለ ዓይነት ኢና ተቐይርና ነይርና፣ ወይ ገለ ዓይነት ኢና ተሰሪሕና ነይርና። እዝን ክንድዝን እዩ ኸኣ ከይተሰነደ ወይ ከኣ ናብ ወለዶታትና ከይሓለፈ ክተርፍ የብሉን ንብል ዘለና እሞ፣ እንተቐጺልና እውን ካልእ እዩ። ማማ ኣዝመራ፣ እዚ ክተዕልልና ዝጸናሕኪ ኣዝዩ ኣገራምን ኣደናቕን እዩ። ርግጸኛ እየ ኸኣ ዛንታ ነፍሲ ወከፍ ኤርትራዊ ስድራ ቤት እዩ። ኣብታ ህሞት እቲኣ፣ መስዋእቲ በዓል ቤትኪ ኪዳንኪ ኢኺ ተነጊርኪ፣ እሞ ኸኣ ሰኣን ታህዋኽ ሞሊቕዎ ብዘይ ወግዒ እዩ ነጊርኪ። ኣብ ተመሳሳሊ ኩነታት ከኣ ኣዴኺ ኣፈርክቡ ተባሂልኪ ነይርኪ። እሞ ናይ ሓዘን ናይ ወላዲኺ ከኣ ኣብ ኣርብዑ ትብልና ኣለኺ። ኣብዚ እዋን እዚ ነዚ ኩሉ ሓዘን እሞ ጓል ኣንስተይቲ ከም ምዃንኪ መጠን ብውሽጥኺ ጌርኪ ናብቲ ተልእኾኺ ንኽትከዲ ዝገበረኪ፣ እቲ ኣብ መንጎ ዝነበረ ተፈራራቕነትሲ ክርድኣኒ ኣይከኣለን። ሽዑ ዝኾነ ስንባደ ወይ ብኽያት ኣይመጸክን? መጺኡኒ እምበር። መጺኡንስ ንሃና እኮ ንዕናይ ቀልጥፊ ኢለ ወጺኤ ካብቲ ገዛ። ወጺእና እኮ ኢና፣ ኣብ መገዲ እኮ ኮፍ ኢልና በኺና ኢና ምስ ሃና። ብድሕሪኡ ምስ መጻና ንዓዲ ቀይሕ ወደይ ምልክት ነይርዎ። ሕጂ እቲ ምልክት ወደይ ካብ ባጽዕ ተቐይሩ ጸኒሑኒ። ምልክት ናይ ውድብ እዩ ነይሩ። ናብ ባጽዕ ምስ ተቐየረ፣ እንደጋና እቲ ኩሉ ከባቢ ኩሉ ርኢና ምስ መጻና ንባጽዕ ኢና ወሪድና። ኣብ ባጽዕ ከኣ ኣይጸንሓንን እቲ ወደይ። ኮቲቱ ጸኒሑኒ መሊሱ። ሕጂ ኩሉ እዩ ተሓዋዊሱኒ። እዚ ኩሉ ናይ በዓል ፈሮ፣ እዚ ዙላ ገለመለ ኩሉ ምስ ኣርኣና፣ ኣጸደ መስፉን፣ ሕጂ ወዲእና ኢና፣ ንገዛኽን ክትምለሳ ኢኽን ትብለና። ኣጸደ ኢለያ። ኣነ ሕጂ ፍጹም ኣይምለስን እየ ኢለያ። እንታይ ኾንኪ ኢላኒ። ኣይምለስን እየ። ደቀይ ከይረኸብክዎም ፍጹም ኣይምለስን እየ ኢለያ። ኣበይ ከም ዘለዉ ትፈልጥዮም ኢላኒ። ክሓትት እየ ደሓን። በርሀ ኢለያ። እንዳ ሰብዓ እዩ ነይሩ፣ እንዳ ሃንደሳ ናይ ክፍለ ሰራዊት። ግንባር ከረን ኣሎ ኢለያ። ሰሎሙን ከኣ ሓቲተ ኣለኹ፣ እዚ ናይ ውድብ ሕጂ ከይደ፣ እዚ ሕጺት ዝብሎ ጥቓ ኣብ ዓበት፣ ኣብኡ ዕለም ኣሎ ኢሎምኒ ኣለዉ። ኣነ ደቀይ ክርኢ እየ ኢለ። እታ ጓልኪ ከ ኩለን ምስ ኣተዋሲ፣ እታ ጓልኪ ህፃን ጓል 4 ዓመት ገዲፈ እየ ሽዑ። እንታይ ክትከውን እያ? ደሓን ሓንቲ ትፈልጦን እያ ንሳ። ክዳን ከዳዲናየን ነርና፣ ንሱ ውፅኢኽን ሃብኣ ካብቲ ሳንጣ ኢለያ። ኪዲ በል ኢላሃኒ። ነፍዓበት ከይደ፣ ካብ ኣፍዓበት ኣብኣ ኣራፊደ ናይ ምሸት ናብቲ ሕፂት ዝብሎ ቦታ ከይደ። ሰሎሙን ረኺበዮ። ሰሎሙን ምስ ረኸብክዎ ኣብኡ ተራኺብና ገለ ደሃይ ወየንሱ ሰሚዑ ኣሎ መስዋእቲ ኣቦኡ። ናይ ኣቦይ ደሃይ ከ ደኣ ኣለኪ ዶ ኢለኒ። ዋ፣ ኣለኒ ወ። ደብዳበ እንዲ ሰዲዱለይ። ኣበይ ደኣ ኣሎ? ኣብ ከባቢ ማይ ዕዳጋ ኣሎ። ኣብኡ ነይሮም ሽዑ። ከባቢ ማይ ዕዳጋ ኣሎ ዶ ኢሉ ስቕ ኢሉ ሕጂ። ኣነ ኸዓ ስቕ ኢለ። ካይተዘራረብና ሰዓት ኣኺለ ኣይሓደርኩም፣ ሰዓቶም ታዕሊም ስለ ዝኾነ ነፍዓበት ተመሊሰ። ኣፍዓበት ቶም ምውፋር ንግንባር ከረን ሰይዶም። ንግንባር ከረን ከይደ ጸዊዖም ነቶም ሃንደሳ ንዕበሊ ኣብዚ ኣለሃኩም ሰብ ንዑ ውሰድዎ ኢኹም ኢሎሞም መጺኦም ወደይን ካልኣይን መጺኦም ወሲዶምኒ ኣብ ኣርባዕተ ሓሙሽተ መዓልቲ ገይረ ምስኣቶም ካብኣ ኣፍዓበት ኣሳቒሮም ሰዲዶምኒ። ኣነ ንኣምላኽ ዘመስግኖ ግን እቲ እንዳ ሰብዓ እዩ ነይሩ እቲ ወደይ፣ ሃንደሳ ሓኪም እዩ ነይሩ። እቲ እውን ኣብ ሓይልታት እዩ ነይሩ ሰሎሞን። ሽዑ ንሳቶም እንተስውኡ ስታይ ደንበልኩ ነይረ። መቕሊ ግን ሂብኒ እዩ ብኣምላኽ። ንሱ ንእስ ካብ ደቁ ግን ኣብታ ግዜ እቲኣ መቕሊ ስለ ዝሃበኒ ግን ተመስገን እብሎ እምበር ካብ ደቁ ንሱ ንእስ ነይሩ። ኣይተረኽበን። በዚኣ ወዲእና። ደቀይ ከዓ ረኺበ፣ ደቀይ ከዓ ኣትዮምለይ። ክልተ በቲ ምስ ሆራ ነይሮም፣ ብሰላም ኣትዮምለይ ከዓ መስገን ኣምላኽ፣ ንኣምላኽ የመስግኖ። ኣመና ተንካፊ ታሪኽ እዩ ዘለኪ። ዋላ ንሓይ እውን ኣብ ስምዒት እዩ ትንጸኒሑ። ምኽንያቱ ኣብ ሓደ ግዜ መስዋእቲ ናይ ኣቦኡ ፈሊጡ ክንሱ ክልቴኹም ንውሽጢ ጌርኩሞ ንሃገር ኢልኩም ክትቃለሱ። እንቋዕ ግን ብደቅኺ ክሓሰክኻ። ብወላ ሓደ እንቋዕ ኣይኮነ። ክቡራት ተኸታተልቲ መደብና፣ ብናጽነት ስለ ዝተኸሓስና፣ እቲ ንደልዮ ዝነበርና ረኺብናስ፣ ታሪኽና ነስተማቕረሉ እዋን ስለ ዝበጽሐ፣ ከነስተማቕሮ ደሊና እምበር፣ ናጽነት ዝሓተተና ዋጋ ገዚፍ እዩ። እቲ ዝኽፈል ከፊልና፣ ከምቶም ጥራይ ኢዶም ዝተርፉ ይተረፍናን። እቲ ሃንቀው ንብሎ ዝነበርና ስለ ዝረኸብናዮ እምበር፣ ታሪኽ ስድራ ቤታት ኤርትራውያን እዚ እዩ ዝመስል። እዚ ታሪኽ እዚ ኢና ሓሊፍና። ገና ከምቲ ዝበልኩኹም እዩ፣ እንተ ገንጺልካ ዘዝገደደ፣ ዘዝሓለፈ ስለ ዝኾነ ግን ንኺድ ንቐጽል። ሂማንከ እስከ በሊ። ኣነ የቐንየለይ። ክወጽእ ከለኹ 82 ወርሒ 1 ወጽየ ማለት። ወርሒ 1 ወዲ 6 ዓመት ወደይ ሒዘ ማለት እዩ። ሕጂ ጀማሂር ባዶ ሽዱሽተ ሒዞምና ክወጹ፣ በዓል ዓረዛ ገይሮም ንመጽእ ማለት እዩ። ንመጽእ ዶክተር ደስበለ ኣብ ሙልቂ ጸኒሑና፣ ኣብ ሙልቂ ይቅበሉና ማለት እዩ። ኣብ ሙልቂ ንሽላሎ ዝብልዎ ዓዲ ሒዞምና ከዱ። ሕጂ በጋጣሚ በዓል ቤተይ ዶክተር እዩ። ዋ ንሱ ናበይ ከይዱ ጸኒሑ ንበዓል እዚ ናይ ትግራይ ዘሎ ከባቢ ምስ ካልኣይ ርእሱ ድዩ ሳልሳይ ርእሱ ብኡ እዮም ጸኒሖም። ሕጂ ንዓና ሽላሎ እቲ ዶክተር ደስበለ ንዕኡ ክቕይር ከይዱ። ሕጂ በቃ ናበይ ከም ዝኸደ እንዲ ብዙ ንፈልጦ ነገር የለን። ኣብዛ ሽላሎ ሰለስተ ለይቲ ድዩ ኣርባዕተ ለይቲ ምስ ሓደርና ይመጽእ ማለት እዩ ሰዲዶሞ። ሕጂ እተን ዶክተራት መራ እየን ተቐቢለናና ጽቡቕ ገይረን። እዚ ዝመጽእ ዘሎ ተጋዳላይስ ትፈልጥዮ ዶ ኢላሃኒ። እዋይ ወሪዱኒ። ክንደይ ተጋደልቲ ኢለ እየ ዝፈልጥ ደኣ እሞኻ? ክንደይ ተጋደልቲ ኢለ እየ ዝፈልጦም ዋላ ኣይፈልጥን ኢለ። ቁሩብ ዳ ጠምት እስኪ ቁሩብ ኢላሃኒ። ኣይፈልጥን እየ ዋእ፣ ኣይፈልጦን እየ ኢለ። ሕጂ ከምኡ ኢልና ተተሓሒዝና ልክዕ ናብታ ክሊኒክ ኣቲና ማለት እዩ። ሕጂ እዚ ቆልዓ እንዳጎየ መፂኡ ውዑይ እዩ። ሕጂ ከይዱ ሕቑፍ ኣቢልዎ፣ ፈሊጥዎ ኣይኮነን፣ ኣይፈልጦን እዩ። እወ፣ ሕቑፍ ኢሉ ስዒምዎ። እዚ ቆልዓ ዳ ክንደይ ሓይሽ እዩ መፂኡ ስዕመኒ። ትፈልጦ ዶ? ኢሎም ንሳቶም ኣይፈልጦን። ኣይፈልጠኒ ይፈልጦ። ተሓቒፍኒ ግን ይብሎ። ኣቦን ወድን እዮም ዘይፋለጡ ዘለዉ። እወ፣ ዋላ ሓንቲ ይፈልጠኒ። እቲ ቆልዓ ንእሽተይ ወዲ 6 ዓመት እዩ። ውዑይ እዩ ግን እቲ ቆልዓ። ሕጂ ኣብኣ ዋ፣ በሊ ኺዲ ነዚ ጋሻ ጋሻኺ ኢላሃኒ ሽዑ እታ ሓኪም። ዋይ፣ ሕጂ ኸይደ፣ ቀስ እንዳልኩ ኸይደ፣ ከይተበልኩስ ሰንቢደ ሽዑ። ሰንቢደ ከመይ ገይረ እዚ ሰውነተይ ክቆጻጸሮ ብብኽያት ስታዕ ኢለ ክመውደል። ሕጂ ንሱ በኺዩ በነገር ተጋዳላይ ግን ከምዚ ኣቢልዎ ነዘን ኣዒንቱ ወዱ ሓቒፉ ተራኺብና ማለት እያ። ብኣ ወራራት ይጅምር እዩ። ኣየናይ ወራር እዩ? ሻድሻይ ወራር። ሻድሻይ ወራር ሲ ሽዑ ይጅምር ነይሩ። ሕጂ ናበይ ይሰዱና መስለካ? ንተከዘ። ተከዘ ነይሮም ውጉኣት ናህናን ናይ ወያነን። በዚኣ ናይ ወያነ፣ በዚኣ ኸዓ ናህና። ሕጂ ንሶም ኩሎም እንዳሓከሙ እሞ እዚ ነገር እንዳጸንከረ ስለ ዝኸይድ ዘሎ ንሰሓል ትኺድ ወዳ ሒዛ ገለ ኣነ ኸዓ ንምብራቕ እየ ተባሂለ ምብራቕ እየ ዝኸይድ ይብሎ። ከብጽሓኒ ይክእልን እዩ ምስቲ ወራር ዝነበረ። ሕጂ የማነ ዝብሉ ኣውቲስታ ንዕኡ ረኺቡ የብል። እቲ ቆልዓ ኸዓ ስቕ ኢሉ ደቂሱ። ሕጂ ይወርድ ይድይብ፣ ይወርድ ይድይብ። እዋ፣ እንታይ ኮንካ ዶክተር ኢሉ። እዋ፣ ንዒ ወደይ መዓረይ፣ እዚኣስ ዋላ ሓንቲ ትፈልጦ ነገር የላን። ግን ሕድርኻ ኣብ መዓስከር ኣብ ጸሓይ ሕድርኻ። ነዚ ቆልዓ ከዓኒ ቁሪ ከይወስድ ነታ ምስኡ ዝነበረት ኮርበሌቶ ቅንጥጥ ኣቢሉ ኣብታ ደቂሱ ከሎ ከዲንዎ። ከዲንዎ ንሕና ንሰሓልና ንሱ ንምብራቑ። ንሕና ሰሓል ኣቲና ኣይደንጎኹና ንብዙሕ ካብኣ እንዳ ባህሊ ሰሓብ ማለት እያ። ኣነ ከምዛ ዝበልኩኹም እየ እታ ባህሊ ኣይተቐበልኩዋን፣ ዳሕራይ ዳያ ዝፈተኽዎ እምበር። ሕጂ ቆልዓ ከምኡ እንዳበልና ኣብቲ ትምህርቲ ጀሚሩ፣ ኣብ መዓስከር ጀሚሩ፣ ኣይደንጎዩን፣ ዑደት ምስ ከድና ወሲዶሞ። ቤት ትምህርቲ ሰውራ። ቤት ትምህርቲ ሰውራ ወሲዶሞ። ሕጂ ንሶም ከኣ እታ መስዋእታ ትፈልጦም ትኸውን፣ ቤት ትምህርቲ ሰውራ ምስኡ እዮም ተሰዊኦም። በዓል ላልምባ። በዓል ወዲ ሚኪኤል በዓል ሕድሩ። ወዲ ሕድሩ ሚኪኤለ። በዓል ሓሊማ። በዓል ኣስሊ። በዓል ኣስሊ። ኣስሊ፣ በዓል ኣስቴር፣ በዓል ሳሙኤል። ሽዑ ምስኦም ተሰቒሎም ከዱ። ኣብኣ ክስውኡ ከለዉ በዓል ሳሙኤል፣ በዓል ኣስቴር፣ በዓል ኣስሊ ዘሊሎም እዮም ኣትዮማ ነታ ምስ ዓቕሎም ዝተጸበበሎም ነታ መርከብ። ሕጂ ንሰን ዘሊለን ኣትየን ክስውኡ ከለዉ ኸኣ ወልሽን ፋጥና ገደምን እቲ ትግራዋይን ኣብኣ ተሰዊኦም ኣብታ መርከብ። ሕጂ ገለ እቲ ሰብ ብብዙሕ ስለ እተሰምዐ ንዓይ ብዙሕ ይሕልውኒ ነይሮም ማለት እዩ። ኣነ ኸዓ ኣብዚ ደርቢና ከይዱስ ደሃይ ዘይብሉ በቃ እዋይ ክጭክን ጥራሕ ይብል። እታ ረኺብዋ ዘሎ ኣይፈልጠን እየ። ሓኪም ከኣ ዝስዋእ ኣይመስለንን ነይሩ። ሕጂ ንነብር ንነብር እታ ነገርሲ እንዳበጻሕክዋ ከይደ ማለት እዩ። እዚ ቆልዓ ከኣ ሽግር የብለኒ። በዛ ክዳነይ ሒዙ እዛ ሰብኣይ ሰብኣይ እያ ጠፊኣ። ንዓና ኣብዚ ጉሒፍሃናሲ ንባዕላ ከይዳ ሰሊማ ድያ ብለኒ። ምስላም ከኣ ኣይትፈትውዋን ኢኹም ነርኩም ቤት ምሰወራ። እንታይ ከ ምስላም እብሎ። ሃዲሙ። እንታይ ደኣ ኣብዚ ደርቢና ዝኸይድ ደኣ ኣበይ ኢሉ ዝጠፍእ? ደሓን ክመጽእ እዩ ምብራቕ እዩ ዘሎ ብሎ። እዞም ሕክምና ክዳውንቱ፣ ክሹኩ፣ ገሊኡ ሒዞምሉ መጹ። ምኽንያቱስ ኣቦኻ ኸዓ ሕጂ ክመጽእ ይብሉ፣ ሕራይ ይብሎ። ከምኣ እንዳበልና ንነብር ንነብር፣ እዚ ቆልዓ ሓይልታት ዘዕረፋ ኣብ እምባልቆ ይመጻ፣ ምስኦም ዕንን ይብሉ፣ ምስኦም ይጻወቱ። በየን ኢኹም ነይርኩም? በየን ኢኹም ነይርኩም? ይብሎም። ንሕና ምብራቕ ኢና ነይርና። በየን እዩ ምብራቕ? ኣይትፈልጥዎን እምበር ባሕሪ በዚ ምብራቕ ኢና ነይርና። ኣጋጣሚ ትፈልጡ እንድሕር ኮንኩም፣ በዓል ዶክተር ወሊሽ፣ በዓል ወዲ ሕዱር ሚካኤለ ናይ ቤት ምስ ሰውራ፣ እዚኦም ኩሎም ዝተሰውእሉ ቦታ። ድገመለይ ኢልዎ፣ ደጊሙሉ። ሕጂ እቲ ቆልዓ ኣብኣ ከሎ የብል ማለት እዩ። ሕጂ ብገለ ብገለ ኣቦኡ ኢሎሞ። ሕጂ ንዓይ እንታይ እዩ ጽሒፉለይ እታ ደብዳቤ? ስጋዕ ሕጂ ቀሚጠያ ኣለኹ። ሃምኘ እዩ ዝብለኒ ነይሩ። ሃምኘ መዓረይ፣ እዚ ኩሉ ዘሸግረኪ ዝነበርኩሲ፣ እታ ቀንዴል መብራህትና 83 ወርሒ 5 ዕለት 6፣ ዕለት 6 ወርሒ 5 ከም ዝጠፍአት ፈሊጠ እየ። ሕጂ ኣነ ንኣጸደ ሓታ ማለት እዩ። ዘን ገዛና ናይ ብሓቂ እየን። ኣነ እንድዒ ናይዚ ባህሊ ክገልጾ ኣይክእልን እየ ድንጋጸ። ሕጂ ቀልጢፈ ኣነ ከምዚኣ ቆልዓሲ ከምዚኣ ኢሉ ጽሒፉለይ ገለታት ይብላ። ስንብድ ትብል ንሳ። እንታይ ራእያ ነዛ ደብዳበ ኢለያ። ሕጂ በል ኢለ ሰዱኒ ንናቕፋ፣ ናቕፋ ኣጋጣሚ ከኣ ንሳቶም እቶም ሕክምና ንዕኡ ክርእዩ ኣነ ብሳሕል ኣብኣ ተራኺብና ኣብኣ ኣዕሪፍና ምቕራብ ኣቢድና ግን እንዳበኸየ። ሽዓ በቃ ንኸይድ። ሕጂ ንበዓል ፎሮ ኢና ንበገስ ከኣ ነርና ኣጋጣሚ እቲ ባህሊ። ሕጂ ስቕ ኢለ ኣጋ ናይ ሂማን ደርፊ ኣብቲ ማኪና ተሰቒልና ከለና ደሽና ሻዕቡ ደማ ሻዕቡ ኣባይ ከሪ ዓቐብ ምድሩ እንዳበለ ክደርፍ ኣቲ ስቕ ኢላ ትሰምዓኒ ጸኒሓ። ሂማን ኣቲ እዛ ደርፈይ ትጸያይቕያ ኣለኺ? እንታይ ኢኺ ትደርፊ ዘለኺ? ትብለኒ። ኣይምልሰላን እየ፣ ንዓ ይቕጽላ ጥራሕ። ሕጂ ኣብቲ ጎልጎል ምስ በጻሕና ኣብቲ ባሕሪ፣ እታ ባሕሪስ ጸሊኣያ ክመውት ደልየ። ሕጂ ኣቲ ሂማን፣ ኣቲ ሂማን እንዳበለኒ ዋላ የኣብየያ። ሕጂ እሱ ጋዕ ዝኸምኡ እቲ ህዝቢሲ ናይ ብሓቂ ተጻዋርነት ነይርዎ። ካብ ሰርሑ ይበኩር፣ ካብ ተላእኾ ተልእኾ ኩላ ፍጽም። ስለ ናይ መን እዩ ግን ጎስጓስ ናይ ህዝባዊ ግንባር? ናይ ብሓቂ እንድዒ ደሓር ምስ ተመለስና እታ ብሕጊ ተነጊረ ማለት እዩ። ኣሌና ንኻ ከም ዘይሓልፍ ወከም ዘይሓልፍሲ በይነይ ክሸይን እንዳ ሽንቲ ኣይሰዳንን እየ ነይረ። ደድሕሪ ይኸዳ። እታ ደርፊ ግን ስጋዕ እዛ እዋን እዚኣ ደስና ሻዕቡ ደማ ሻዕቡ ኣባይ ከሪ ዓቐብ ምድሩ ኢለ ደርፍ። ዋላ ቋንቋ ዘይፈልጥ። እቲ ስድራ እንተሊኽን ደኣሉ መቐረቱ እናይ ውሽጢ ደገ መገረምቲ ከመይ ኢኽን ትኸላሉ ኩሉ ሻዕ ላዕሊ ኩሉ።